ስለዚ ካብታ መጀመርታ ኣትሒዝና ዝተምሃርናዮም ሎማዓንቲ ክንሪኦም ኢና ብሓንሳብ ኮይንና ማለት እዩ። ሰብ ቁፅሪ 1 ብማእከለ ዝጀመረት ክላስና ማለት እዩ። ሄኖክ መጀመርታ ጀሚሩ፣ ድሕሩ ናብ ማእከለ ኢና ከይድና። ስለዚ ማእከለ እንታይ ኢሉ ጀሚሩ? ፎር ኳድራንት ነይራ፣ ካልኣይቲ know what you want ነይራ፣ ሳልሰይቲ ቪዥዋላይዜሽን፣ ራብዐይቲ find a need to fill፣ number 5, what is your why? Number 6, FIN number. Number 7, who do you work for? Number 8, daily activity. Number 9, turning disadvantage into your advantage. Number 10, business principle. Number 12, building people. Number 13, character and personality. Number 14, managing your social media. Number 15, deprogram yourself. Number 16, do you serve God or money? Number 17, change your gift into business. Number 18, communication. Number 19, selling. Number 20, networking. And ናይ ሎማዓንቲ ክላስና ድማ ናይ መወዳእታ ነዚኦም ኩሎም ዝተምሃርናዮም ናይ መወዳእታ ክላስና እያ ሎማዓንቲ። ሎማዓንቲ ብዝደለና እታ ናይ መወዳእታ ክላስ ማእከለ ከምታ ዝጀመራ ነታ ክላስ ከምኣ ድማ ሎማዓንቲ ማለት እዩ። ስለዚ ማእከለ ሎማዓንቲ ብዛዕባ ከመይ ጌርካ ገዛ ርእስኻ ኢልና ነርና ምሽ? ኩልና ንኣብነት ከም ክርስትያን ኣነ እንታይ ኢለ እየ ዝሓስብ? ብደም ክርስቶስ ተዓዲገ ኢለ እየ ዝኣምን። ኣብ ዕዳጋ፣ ኣብ ማርኬት፣ ኣብዚ ዓለማዊ ናብራ፣ ኣብዚ ንነብረሉ ዘለና ናብራ ምስ መፃና ድማ ኩሉ ሰብ እንታይ ኣለዎ እዩ? ዋጋ ኣለዎ እዩ ማለት እዩ። ኣብ ዕዳጋ ኩሎም ሰባት እንታይ ኣለዎም እዩ? ዋጋ ኣለዎም እዩ። ስለዚ ገዛ ርእስና ኣብ ዕዳጋ ከመይ ጌርና ንሸጣ ወይ ድማ ኣብ ዕዳጋስ ከመይ ጌርና ኢና ነውርዳ? ሰባት ከም በጊዕ ምሻ ኣሎ፣ በጊዕ ክንገዝእ ከለናስ ሕቖ ኣርኢና እዚኣ ስጋ ኣለዋ ገለ ንብል ኢና ምሽ? ስለዚ ኣብ ዕዳጋ ድማ እዚ ስጋ ኣለዎ፣ እዚ ስብሒ ኣለዎ ገለ ዝበሃል ዕዳጋ ናይ ሰብ ኣሎ ይብል ኣሎ ማእኸለ። ስለዚ እቲ ስብሒ እንታይ እዩ? ኣይናይ እቲ ፅቡቕ ስጋ ዝበሃል ኣይናይ ገለ ዝብል ናብ ማእኸለ ክገድፈሉ እየ ክላስ። ማእከለ ሓወይ መድረክ ናባኻ። ከመይ ጌርካ ገዛ ርእስኻ ኣብ ዕዳጋ ትሸይጥ ወይ ድማ ተቕርብ ዝብል ሓሳብ ሒዙ ክመፅእ እዩ። መድረክ ናባኻ። ኣንዳ ንሕና ድማ ምፅሓፍ ኣይንሕና ናይ መወዳእታ ማለት እዩ። Thank you. Thank you, ዳን ሓወይ። Thank you. Thank you. So I think ነዊሕ ተጓዒዝና መስለኒ, right? Almost 2 months ከይኑ ኣሎ ማለት እዩ። I hope ዳርጋ ኣብዚኣ ዘለኹም እኳ ዳርጋ መብዛሕትኹም፣ I was thinking maybe 10% ክውድኡ, but congratulations፣ ዳርጋ almost 90% ካባኹም ካብ ጀሚራ ክሳብ ትውዳእ ነይርኩም ማለት እዩ። And እዚ ከዓ ሓደ ካብቲ ክሳብ ክንደይ ንዓወት ወይ ድማ ንለውጢስ ክሳብ ክንደይ ሃሪፍኩም ከም ዘለኹም ዘረድእ ማለት እዩ። ኣብ መፅሓፍ ቅዱስ ዘኬዎስ ዝበሃል ሰብኣይ ሰሚዕኹምሉ ዶ ፍለጠኩም? ዝሓፀረ፣ I guess. I think ዝሓፀረ ይመስለኒ። ዘኬዎስ። So ጎይታ ገረብ እውን ፈልጣ እየ ኣነ ዳ። ምሽ ዶ? Yeah, actually ኣነ እውን ኣላትኒ ስእሊ ኣላትኒ፣ I been there። ኣብኣ ነይረ ሓደ ግዜ። So ዑደት ከድና ነርና ኣብ እስራኤል ከለና ቅድሚ 8 ዓመት እያ፣ ቅድሚ 8 ዓመት። So ዘኬዎስ እንድሕር ርኢኹሞ እንታይ ዝገብር? ብዙሕ ከምዚ ዓቢ ስራሕ ዝሰርሐ ሰብ ኣይኮነን እኮ፣ ግን ብሓንቲ ነገር ግን ኣብ መፅሓፍ ቅዱስ ኣትዩ ኣሎ ማለት እዩ። ይዝከር እዩ፣ right? ብምንታይ ይዝከር? ድሌታቱ ከይሓብአ፣ ሓፂር ኢሉ ዘይኮነ ደው ኢሉ ሲ ኤክስኪውዝ ካይገበረ ቀዲሞም ነቶም ህዝቢ ከይዱ ኣብ ገረብ ደይቡ ንኣምላኽ ፀዊዕዎ ማለት እዩ። And ጎይታ ከዓ እቲ ናቱ ድሌትን እቲ ናቱ ሃቐነ ካብ ውሽጡ ስለ ዝረኣየ እንታይ ገይርዎ? ሎማዓንቲ ኣብ ቤትካ ክውዕል ሲ ከመይ ዘይግብኣንን ኢሉ ማለት እዩ። And ኣብ ገዝኡ ምስ ከደ ከዓ ኣምላኽ እቲ ዘድልዮ ነበረ ንስሓ ብምሉኡ ወሲዱ ማለት፣ ሰሪቕዎ ዝነበረ፣ ዓሚፆም ዝነበረ ንሰባት ከምልሶ ክኢሉ ማለት እዩ። ምስ ኣምልሶ እቲ ዘድልዮ ንስሓ ደልዩ ነይሩ፣ ንስሓ ረኺቡ። ንስሓ ንክረክብ ግን ኣቐዲሙ እንታይ ገይሩ? He paid the price። ድሌታቱ ኣይሓብአን ማለት እዩ። ክንደይ ካባና ናብዚኣ ድሌታትና ንሓብእ? እሞ ሰባት ካይብሉኒ፣ እሞ ሓፂር ካይብሉኒ፣ እሞ ቆልዓ ኣለኒ እንድዩ፣ እሞ ከምዚ ንብልሲ ክንደይ ሰባት ኢና? ብዙሓት ኢና፣ right? The more ድሌታትካ ዝሓባእኻ፣ the more ድሌታትካ እናጠፍአ ይኸይድ። The more ድሌታትካ ዝነገርካ፣ the more ነገራትካ ናባኻ እንታይ እናኾኑ ይመፁ? እንዳቐረቡ ይመፁ ማለት እዩ። ስለዚ ከም ሰባት ኩላትና ክቡራት ኢና። ከም ሓዊ፣ ከም ሓብቲ፣ ከም ሰብኣይ፣ ከም ሰበይቲ፣ ከም ኣደ፣ ከም ኣቦ፣ ከም ውላድ ኩላትና ብኣርኣያን ኣምሳልን እግዚኣብሄር ወይ ድማ ስላሴ ዝተፈጠርና ስለ ዝኾንና ኣዚና ክቡራት ኢና ማለት እዩ። መዳርግቲ የብልናን። ግን ኣብ ዕዳጋ ንኣብነት ሓደ ሓደ ግዜ ትሰብል ዶ? ኣብ ናብ ውራይ ምስ ከድካ ገለገለ ሰባት ኣለዉ። በቃ ብጀካ ማይ ከሳሲ ወይ ገለመለ ከምፅእ ከምዚ ዓቢ ክብሪ ዘይወሃቦም፣ ዋላ ሰላም ከማን ዘይበሃሉ በቃ ሰባት ምሽ ዶ? And ገለገለ ሰባት ከዓ ምስ መፅኻ ዳርጋ ኩሎም ከዓ ዳርጋ እቶም ፋሚሊ ተሰሪዖም ወክስቶም መፅኡ ገለ ኢሎም ልቦም ይምሸትሉ። ስለምንታይ ልቦም ዝምሸሱ ነቲ ሓደ? ስለምንታይ ነቲ ሓደ ኸ እስከ ኣብቲ ኣለዎ ማይ ምፃዮ እስከ ከምዚ ግበር እናበሉ ተኣዛዚ ጥራይ ዝገብርዎ? በቲ መጠን ንሱ እንታይ ሽሙ ዘለዎ፣ በቲ ንሱ መጠን ዘለዎ ቫልዩ ኣብቲ ማርኬት ፕሌስ ማለት እዩ። ኣዴኻን ኣቦኻን ካይተረፉ ከማን እንታይ ይገብሩኻ እዮም? They tell you real value ናትካ መን ምዃንካ ይነግሩኻ እዮም። ግደፍ ኣይኮነን እቲ ዓለም ብዓበለማ ማለት እዩ። ኣዴኻን ኣቦኻን ካይተረፉ ሲ ሓደ እንድሕር ንፉዕ ገንዘብ ዝእቱ እንድሕር ፅቡቕ ዝዛረብ ገለ ኮይኑ እንታይ እዮም ዝብሉኻ? መፂኡ ኩስታ ወድና መፂኡ ገለ መለ ኢሎም ልቦም እናተመሸቱ እዮም ዘልዕሉኻ። ራይት? ኣይ መፂኻ ዲኻ ትብለካ እንድሕር ታሽሙ ኾንካ ኣዴኻ ማለት እዩ። ካብቶም ደሓን ዝኾንካ ገብራይ ገለ ይብሉ፣ ገብራይ ካይትብሉ ብዚ ከምኡ ኢላ ፀርሕ ነይራ ሓንቲ ጎረቤትና ሰበይቲ። And ከመይኖት ኢና ክንከውን ንደሊ? ከምቲ ምስ መፀ ኣብ ዝኾነ ቦታ ሞር ዝኽበር ሰብ፣ ሞር ሪስፔክት ዝወሃቦ፣ ክስቶ መፂኡ ኢሎም ዝሃርፉና ሰባት ምሳና ኮፍ ክብሉስ፣ ወይሲ መፂኻ ዲኻ ብኡ እስከ ኮፍ በል ገለ ክንበሃል ኢና ንደሊ? ሰባት ንኽፈርዱና፣ ሰባት ዋጋ ንኽህቡና በቲ ንሕና መጠን ዋጋ ዝሃብናዮ ነብስና እዮም ዝህቡና ማለት እዩ። ኣብ ዝሓለፈ ሰሙን ዝክሩ ንሕር ኮይንኩም መን እያ ኣነ ድምፀይሲ ይፀልኦ ትብል ነይራ ምሽ? ሕጂ ንስኻ ንነብስኻ ዘየኽበርካያ ወይ ድማ ንስኻ ዝገበርካያ ነገር እንተዘይፈቲኻዮ፣ እንተዘይ ፕራውድ እንተዘይኮንካሉ ሰባት ፕራውድ ክኾኑልካ ኣይክእሉን እዮም። ስለዚ እቲ ሰባት ከኽብሩናን ከሕስሩናን ኣበይ ዝኾን ዘሎ ማለት እዩ? ኣብ ናትና ግደይ ወይ ድማ ኣብ ናትና ኢድና እዩ፣ ኣብ ኢድና እዩ ዘሎ ማለት እዩ። ስለዚ the more ንሕና እቲ ዘለና ነገራት ኣጉሊሕና ዘርኣናዮ፣ the more እቲ ዘለና ፓሽነት ዘውፃእና እንድሕር ኣውፂናዮም ሰባት ከዓ ብኡ መጠን እዮም ዝዕቁንና እምበር ኣልዕል ኣቢሎም እንታይ ይገብሩናን እዮም? ኣይዕቁንናን እዮም። ክንዲዚ ሚዛን ከዓ ኣይብሉኻን እዮም ሰባት። ሰባት መጀመርታ ትም ኢሎም ርኢኻ፣ ጋሻ ከድካ እንድሕር ኮንካ ኣብ ሓደ ገዛ እንታይ ይገብሩ? ትም ኢሎም ዕዘቡኻ። እስከ እንታይ ክዛረብ? ምስ ተዛረብካ፣ ኣፍካ ምስ ከፈትካ፣ ገለመለ ምስ በልካ፣ ኣይ ክላ እዚ ዳ ካብቲኦም እንድዩ፣ እዚ ካብዚኦም እንድዩ ኢሎም እንታይ ይገብሩኻ? ጃጅ ይገብሩኻ ወይ ድማ ቦታ የትሕዙኻ ማለት እዩ። ስለዚ ካበየኖት ኢና ክንከውን ንደሊ ንሕና? ሓደ ግዜ ና ሓዘን ከይደሲ ኣብቲ ገዛ ክነግረኩም ኣይክእልን እየ። መንእሰያት እዮም ነይሮም፣ ኣልሞስት ተባኢሶም። እቲ ሓደ ትግራይ ከምዚ ክትከውን ኣለዋ፣ እቲ ሓደ ኖ ህዝባዊ ግንባር። ኣልሞስት ኣብ መወዳእታ እቲ ሓዚኑ ዝነበረ በቃ ዓቕሉ ፀይብዎ ከይዱ ደገ ገዛ ወፂኡ። ክልተ ሰባት ካዮም እቲ ሓደ ኣብ ንሓዘን ይሕሰብዎ እሞ ኢማጂን እንዳ ሓዘን መፂኻስ ትግራይን ህዝባዊ ግንባርን ኢሎም ጮቕ ዝበሃል ነይሩ ማለት እዩ። ሽዑ እቲ ሰብኣይ ኣጋጣሚ ሓወቡ ድገል ዓቢ መፂ ደፊሩ በዛ ገርኩም ውፅ ኢልዎም ማለት እዩ። ሕጂ እዚኦም ሰባት እዚኦም እንታይ እዮም? ኣብ ዝኾነ ቦታ ከይዶም that's it, that's it መዐቀኒ ናቶም ማለት እዩ። ኣነ ሕጂ ክሪኦም ከለኹ ኦኬ ኣነስ ክህቦም ክእል እየ ቫልዩ ኦፍ ኮርስ፣ ግን ዝኾነ ቫልዩ ክረኽቡ ይክእሉ እዮም። ኣብቲ 20 30 ሰብ ዝነበረ ነዚ ኩሉ ሰብ ሸምዲዶም ኣብ ዘየለ ኣርእስቲ ሂግ ክበሃሉ ውዒሎም ማለት። ስለዚ እቲ ንሕና ንገብሮን እንዛረቦን ሰባት ኣልዕል ኣቢሎም ኣይኮኑን ዘኽስሩና፣ ኣልዕል ኣቢሎም ኣይኮኑን ዋጋ ዘይህቡና። ኦፍ ኮርስ ኣብ ሓደ ሓደ ግዜ ዘይናትና ይህቡና እዮም ሰባት፣ ግን ኣብ ዝበዝሕ ሚእታዊት ሰባት እቲ ዝግብኣና እዮም ዝህቡና። ስለዚ ብዝተኻእለና ቫልዩ ናትና ክንውስኽ እንድሕር ከይድና ሎማዓንቲ ኣብ ዕዳጋ ወይ ድማ ኣብ ማርኬት ፕሌስ ምስ ስድራ ቤትና ኮነ ምስ ካልኦት ሰባት ብኸመይ ኢና ክንነብር ዘለና ወይ ድማ ከመይ ጌርና ኢና ቫልዩ ናትና ዋጋና ክነዕብዮ ኣለና ዝብል ክንርኢ ኢና ማለት እዩ። How to market yourself. Can you guys see my screen? Yeah. As I said ግን ጌጋ ከይትርድኡኒ፣ ኩሉ ሰብ ፍጡር ወዲ ኣዳም ክቡርን ብኣርኣያን ኣምሳልን ስላሴ እንታይ ዝተፈጥረ እዩ። ብእንኮ ነገር ዝፈላለየና ከምቲ ዓንተወይ ዝበልኩኹም ኣብ ዕዳጋ እዩ። ኣብ ዕዳጋ ማለት ኣብ ስራሕና ክኸውን ይኽእል፣ ኣብ ኣዘራርባና ክኸውን ይኽእል፣ ሰባት ኣባና ዘለዎም ኣረዳድኣ ክኸውን ይኽእል፣ ሰባት ምሳና ቢዝነስ ንኽገብሩን ንኸይገብሩን ክኸውን ይኽእል ማለት እዩ። ስለዚ እዚአን ሽዱሽተ ነገራት ክንርእየን ኢና፣ ሓደ ብሓደ ብዝርዝር ክንርእየና ማለት እዩ። ቀዳማይ know your unique skill set። መን ምዃንካ ገዛእ ርእስኻ ክትፈልጣ ክትክእል ኣለካ። ኣበይ ድኽመታትና፣ ኣበይ እቲ ናትና ሓይሊ ዘለና ማለት እዩ። Okay, second, improve your experience, expertise ማለት እዩ። So ኣብቲ ዘለኻዮ ዓውዲ ብዘየገድስ ኣብ ምንታይ፣ ኣብ ፋይናንስ ዲኻ፣ ኣብ ቢዝነስ ዲኻ፣ ኣብ ሽሮ ምሽጣጥ ዲኻ፣ ኣብ ማርኬቲንግ ዲኻ፣ ኣብ ባሪ ቤሪ ዲኻ ትሰርሕ፣ whatever ኣብ ዝኾነ ስራሕ ብዘየገድስ ኢምፕሩቭ ክትገብሮ ክትክእል ኣለካ። Okay, ሳልሳይ find something that you love። ራብዓይ use social media if you can። In my opinion ብዘይ ሶሻል ሚድያ ኣብዚ ግዜ እዚ ክትዓቢ ዘሎ ትኽእሎ ፀቢብ እዩ። ወይ ድማ ሶሻል ሚድያ ነቲ ዘለካ ነገራት ወይ ድማ ነቲ ዘለካ ቢዝነስ ኮነ ነቲ ዘለካ ሓሳባት ድዩ ኢንፍሉወንስ ንክትገብር ምስ ሰባት ድዩ ዓቢ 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 ፅልዋ ዘሕድር እዩ ማለት እዩ። ሻምሻይ search for speaking opportunity። ክዛረበሉ ትኽእል ቦታ ወይ ድማ ክእለትካ ከተርእየሉ ትኽእል ቦታታት ክትፍትሽ ክትክእል ኣለካ። እዚኦም ክልተ ሰባት እዚኦም ዓንተወይ ዘምፃእኩልኩም ኣብነት ኣብቲ ሓዘን ብዛዕባ ዘየለ ኣርእስቲ ዘልዕሉ ዝነበሩ እንታይ ስለ ዝኾኑ እዮም? ቦታ ኦፖርቹኒቲ ረኺቦም ነይሮም። 20 ሰብ ረኺብካ ኣለኻ። ኢማጂን 20 ሰብ ብናፃ ተኣኪብልካ ከሎ ኣብ ክንዲ ዘለዎም ክእለት ዘለዎም ፍልጠት ክሸጡ ዝሓስቡ ዘየለ ወይ ድማ እቲ ዝውዕልዎ ኦፍኮርስ ናቶም ፍልጠት ክኸውን ይኽእል እዩ፣ ፖለቲካ ፀገም የብሉን። እንተኾነ ግን ኣብ ዘይቦትኡ ብምውዓሎም ሰብ እንታይ ገይርዎም? ርሑቕ ካብኦም ማለት እዩ። ሕጂ what if ዝኾነ ማርኬት እንዲ ዝኾነ ነገር ተትልዎም ነይሩ፣ ቫልዩ ተትህቡ ነይሮም፣ እንታይ ምኾኑ ነይሮም እዚኦም ሰባት እዚኦም? ናፃ 20 ሰባት ቢዝነስ ረኺቦም ነይሮም ማለት እዩ። ወይ ድማ ን20 ሰባት ኢንፍሉወንስ ምገበሩ ነይሮም። ምናልባት መራሕቲ ናይ ሃይማኖት ድዮም ወይ ናይ ቢዝነስ ድዮም፣ ዋትኤቨር ክኾኑ ይኽእሉ እኳ እዮም። ግን ኣትሊስት ወይ ኢንፍሉወንስ ምስ ገበሩ ወይ ቢዝነስ ምገበሩ ነይሮም ማለት። ስለዚ everywhere you go is a business። ኣብ ዝኾነ ቦታ ከድካ it is marketing ማለት እዩ። ገዛ ርእስኻ ማርኬት ትገብረሉ ኣብ ቦታ እዩ ማለት እዩ። ወይ ንፅቡቅ ወይ ድማ ንሕማቅ ማለት እዩ። መወዳእታ ንሪኦ፣ don't be afraid to speak in public። ሓደ ሓደ ግዜ እንታይ ይብሉ ወለድና? ዓሻስ ትም ትበለ ለባም መስል ይብሉ ማለት እዩ። ኩሉ ትም ዝብል ሰብ ለባም ማለት ኣይኮነን፣ ወይ ድማ ዓቕሊ ዘለዎ ሰብ ኣይኮነን። ሓደ ሓደ ግዜ ትም ምባልካ እቲ ዘለካ ነገራት ብዘይ ንደገ ብዘይ ምውፃእካ እንታይ ክትገብር ኢኻ? ሉዝ ክትገብር ኢኻ። ንኣብነት ኣብዚኣ ሕጂ ብዛዕባ ሪል ስቴት ዝደለየ ሰብ ንመን እዩ ኮንታክት ትገብር? ብዛዕባ ገዛ ዝሓስብ ኣብ ርእሱ ዝመፅእ መን ኣሎ? እስከ ንገሩኒ። ኣብዚኣ ሰላም። ሎማዓንቲ ብዛዕባ ሰላም ገዛ ዳንኤል። እንተሓሲብኩም መን ክመፃኩም እዩ? ሰላምን ዳንኤል። ሰላም፣ ራይት? ዋት ኢፍ ሰላም ብዛዕባ ገዛ ሸያጢት፣ ብዛዕባ ገዛ ክእለት ኣለዋ ከም ዘለዋ ተዘይትሕብረና ነይራ፣ ምፈለጥናያ ነይርና? ኢማጂን ክንደይ ክኢላታት፣ ክንደይ ዓቕሚ ዘለዎም፣ ክንደይ ትካላት ዘለዎም፣ ክንደይ ነገራት ዘለዎም ብሰንኪ ሓንቲ ዘረባ ውፅእ ኢሎም ደገ ሄይ ኣነ ከምዚ ከምዚ እየ ዝገብር ኢሎም ተሓቢኖም ኣብ ክንዲ ዝዛረቡ ክንደይ ዕዳጋ ሉዝ ይገብሩ ማለት እዩ። ሎሚ ኸ ንሕና ኸ ብሰንኪ ክንዛረብ ብዘይምኽኣልና ሉዝ ዝገበርና ነገራት ኣሎ ዶ? ገዛ ርእስና ንፈትሽ። ኣነ ብዚኣ ነብሰይ ብዙሕ ሉዝ ዝገበርኮ ነገራት ነይሩ፣ ብዙሕ ማለት እዩ። ኦኬ፣ ስለዚ ወልሲ ሓደ ብሓደ ክንርእየን ኢና ንዕን ማለት እዩ። ኦኬ፣ ቀዳመይቲ ንሪኣ እንታይ ኢልና? Know your unique skill set። ኩላትና እንታይ ኣለና? ክእለት ኣለና እዩ፣ ዓቕሚ ኣለና እዩ። ግን ብልክዕ ዲፋይን ክንገብሮ ኣለና። ኣበይ እቲ ናትና ሓይሊ፣ ኣብ ምንታይ ሓይሊ ናትና ወይ ኣብ ምንታይ ኢና ንፉዓት፣ ኣብ ምንታይ ድኽመታት ናትና ዘለና። ሕጂ ብዙሕ ሰብ እንታይ ዝገብር? ቀዲሙ ሓንቲ ነገር ምስ ኣምፀኻሉ ድኽመታት እዩ ዝነገርካ። ኣነ ዳ ከምዚ ዶ ይኽእሎ ድየ፣ ከምዚ የብሎ ድየ፣ ከምዚ የብሎ። እዚ ናይ ድኹማት ኣተሓሳስባ እዩ። ዕዉታት ሰባት ብኣንጻሩ ኣብ ምንታይ እዮም ዝሓስቡ? ክቕየራ ንዓይ ባይ ዘ ወይ ሎንግ ታይም ዝወሰደለይ ግዜ ማለት እዩ። በምንም ተኣምር ኣብ ሕፅረታቶም ወይ ድማ ኣብ ድኽመታቶም ኣይኮኑን ዘስተብህሉ። ኣብቲ ዘለዎም ፀጋታት ወይ ድማ ኣብቲ ዘለዎም ክእለት እዮም ዘስተብህሉ ማለት እዩ። ስለዚ እንድሕር ንኣብነት ብሓደ ነገር እስኻ ክኢላ ኮንካ፣ let's say ብምዝራብ ድዩ፣ let's say ወይ ብምፅሓፍ ድዩ፣ you don't need ኣብ ኩሉ ኤክስፐርት ምዃን ኣየድልየካን እዩ። You can hire someone፣ እቲ ንፉዕ ካባኻ ዝነፍዐ ሰብ ኣብቲ ኣቦታት እንታይ ክትገብሮ ትኽእል ኢኻ? ሃየር ክትገብሮ ትኽእል ኢኻ ማለት እዩ። እንድሕር ናይ ቋንቋ ሕፀት ኣለካ ኮይኑ፣ ኣለ ሓደ ቢዝነስ ዓርከይ ኣሎ፣ እዚ ክሊኒንግ ዘለዎ፣ እንግሊሽ ABCD ኢልካ ኣይፈልጥን እዩ። ናይ ቢዝነስ ማይንድሴት ናቱ ግን he's just over ታሽሙ ማለት እዩ። ልዕሊ 30 ገለን ሰባት እንታይ ኣለዎ? ምስኡ ሰራሕተኛ ኣለዉ። ልዕሊ 30 ገለን ሰባት ይስርሕ። እንግሊሽ ሓንቲ ይፈልጥን እዩ። ኣካውንቲንግ ኣብ ትሕቲ እዩ ዝሰርሕ። ኣነ ከም ፋይናንሻል ኣድቫይዘር ከይነ ብምሉእ ናቱ ፋይናንሱ ሓደ ብሓደ ዝርዝራት እዩ ዝገብረሉ። ኦኬ፣ ንማርኬቲንግ ዝምልከት ክኢላ ኣሎ ዝቆፀሮ። ወላ ሓንቲ እንግሊሽ ኣይፈልጥ፣ ክል ይፈልጥ ማለት እዩ። ናይ ምሕደራ ግን ሓያል ሰብ እዩ ማለት እዩ። ሕጂ ክንደይ ሰባት ኢና ብቋንቋ እንግሊሽ ኣይንፈልጥን ኢና ተባሂልና ሲ ተኣሲርና ንውዕል ዘለና? ማእለያ የብልናን። ስለዚ እንድሕር እቲ ናትካ ድኹም ጎንን እቲ ሓያል ጎንን እንድሕር ፈሊጥካ፣ ኣብቲ ሓያል ጎንኻ ጥራይ ክትተኩር ኣለካ። ብዝተኻእለካ 80% of your energy ኣብቲ ሓያል ጎንኻ ከተድህብ ክትክእል ኣለካ። ምክንያቱ እቲ ሓያል ጎንኻ ነቲ ድኹም ጎንኻ እንታይ ገብሮ ይኽእል እዩ? ካቨር ክገብሮ ወይ ድማ ክሽፍነልካ ይኽእል እዩ ማለት እዩ። እንድሕር ነዚ ድኹም ጎንኻ ጥራይ ኣቢልካ፣ ሳምታይምስ ዝተምሃርካ ተማሂርካ፣ ዝነፋዕካ ነፊዕካ፣ ዘጽናዕካ እንተጽናዕካ፣ ምናልባት ብዙሕ ፕሮግረስ ዘይክትገብር ትኽእል ኢኻ ኣብ ሓደ ቦታ። ግን ምሳኻ ዝተዋሃበካ ዩኒክ ዝኾነ ነገራት ኣለካ። ስለዚ ኣብኡ ኣተኪርካ እንድሕር ሰሪሕካ ግን እንታይ ክትገብር ትኽእል ኢኻ? ሞር ሓያል ወይ ድማ ዘይተተካኢ ክትከውን ትኽእል ኢኻ ኣብቲ ዘለኻዮ ቦታ ማለት። ስለዚ ነዚ ክሕግዘና ዝኽእል እንታይ እዩ? ወይ ድማ ገዛ ርእስና ክንፈልጥ ኣብ ምንታይ ኢና ዝበዝሐ ኢንጆይ ንገብሮ? ንኣብነት ገለገለ ሰባት በቃ ፅሒፎም ዘይርብርቡ ኣለዉ። በቃ ሙሉእ መዓልቲ ክፅሕፉ ዝውዕሉ ሰባት ኣለዉ። Why don't ንእሽተይ ክእለት ኣጥሪኻ መፅሓፍ ዘይትፅሕፍ? ሓደ ሓደ ግዜ ሰባት ይርእዮም ኣብ ፌስቡክ፣ like ንምንታይ መክብለኩም እየ፣ ከባቢ 20 30 ላይን ዝፅሕፉ መፅሓፍ ማለት እዩ። እዚ ኩሉ ሰብሲ ንምንታይ ኢኻ ትፅሕፎ? እንታይ ይብሉካ ሽዑ? በቃ ከምኡ ደስ ዝብለኒ ኣነ መፅሓፍ። እሞ why don't you ወይ ከም ኣርቲክል ጌርካ ሓንቲ ዌብሳይት ክሬት ጌርካ ከም ኣርቲክል ጌርካ ንሰባት መምሃሪ ኩሉ ግዜ ኤንጌጅ ግበር። ኣብ ፌስቡክ ጌርካ መቸም ሎማዓንቲ ፖስት ኢልካ ድሕሪ ፅባሕ ድሕሪ ሰሙን ዝሪኣ ሰብ የለን፣ ራይት? ምክንያቱ ክትድፈን እያ ብካሊእ ነገር። And there is no one ከዓ ታሽሙ የብሉ። Why don't you ኢሜይል ሊስት ሒዝካ ንኩሎም ሰባት ኢሜይል እናሰደድካ ነቲኦም ኢንተረስት ዝኾኑ ኣብ መፅሓፍ ንዕኦም ዘይትሰደሎም? You can change it ናብ ቢዝነስ እኮ፣ it's easily እኮ። ፅሑፍ እንድሕር ክኢንካ ነቲ ፅሕፈት ኢልካ ካብ ኣብ ዘይከውን ነገር ትድርብዮ፣ why don't you እክብ ኣቢልካ ግዜ ወሲድካ ሞር either ብኢሜይል ጌርካ ናብ ኩሉ ሰብ እናብፃሕኻ ናይ ኢሜይል ሊስት ሰባት ትፈጥር፣ ወይ ድማ እንታይ ትገብር፣ ሓደ ዌብሳይት ሰሪሕካ ኣርቲክል እናገበርካ ኣብቲ ዌብሳይት ከዓ ኣድቨርታይዝ ከም ዝግበር ጌርካ ይክን ገንዘብ ክትረኽበሉ ትኽእል ማለት እዩ። ስለዚ ብሕፅር ዝበለ እቲ ኢንጆይ ትገብሮ ነገራት ኢዝሊ ናብ ቢዝነስ ክትቅይሮ ትኽእል ኢኻ። ሕጂ ርኢና ነርና ማለት እዩ። ስለዚ ቀዳማይ ንገዛ ርእስና ሓታ ወይ ድማ እንታይ እዩ ኣነስ እንታይ ሞር ኢንጆይ ዝገብሮ? ሕጂ ክልተ ነገር እዩ። ኢንጆይ ምግባርን ክብለኩም ከለኹ it's not short term satisfaction ማለት እዩ። ሓደ ሓደ ግዜ ናይ ሓፂር ናይ ሓደ መዓልቲ ፍርቂ መዓልቲ እንታይ ትኾን ኣሎ ሳቲስፋክሽን ኣለካ ወይ ድማ ከምዚ ባህታ ዝፈጥረልካ ነገራት ኣሎ። ንሱ ይኹን ዝብል ዘለኹ ወላ ካይተኸፈልካሲ ሙሉእ መዓልቲ ክትሰርሖ ትኽእል ነገር እዩ ዝብለኩም ዘለኹ። ኢንጆይ ክብል ከለኹ ገለ ሰባት እንታይ እዮም ዝጎዩ መሲልካ? ቀልጢፎም ንዝኾነ ነገር ዝሃብካዮም ነገር ኣነ እዚ ኣይፈትዎን ይብሉካ እዮም። ሕጂ if you don't pay the price ወላ ሓንቲ ክትረኽቦ ትኽእል ነገር የልቦን። ኣብቲ ሓፂር ሳቲስፋክሽን ዘይኮነ ኣብ ሎንግ ተርምስ ኢንጆይ ክትገብሮ ትኽእል ነገራት። ሓንቲ ነርሲ ብቐዳማይ ሲ ትዕለን ነራ መሓዛይ ካብ ርሑቕ ዓዲ እያ። ከባቢ 4 ዓመት እያ ተማሂራ ነርስ ክትከውን። ድሕሪ 4 ዓመት ምምሃራ ሕጂ ነርሲንግ ኮይና ኣብቲ ኣዝዩ በቃ ጥንቁቕ ቦታ ዝልዮ ብሄሊኮፕተር ብገለመለ ኣክሲደንት ዘጋጥሞም ሰባት ዳርጋ ናይ ሞትን ሕይወትን ዘለዎ ቦታ እያ ትሰርሕ ከም ነርስ ኮይና። ሕጂ በቃ ትራውማ እዩ ዝገብረላ። ምክንያቱ ሰባት ኣብኡ ኣልሞስት ዳርጋ ናይ ሞትን ሕይወትን ስለ ትርኢ ክትድቅስን ክትስእን ብምንታይ ትስእ? ብመድሃኒት እያ ትስእ ነይራ። She can't sleep ማለት ክትድቅስ ኣይትኽእልን እያ because it's too much ታሽሙ ነውፂ ይገብረላ ኮይና ኣእምሮኣ። ሽዑ ብኸመይ ኣይትኸይኒ ነርሲንግ ገለ ኢላስ I don't know በቃ ሞያ ተወዝለኪ ኢሎምንስ ነርሲንግ ከይኒ ኢላትኒ። ሕጂ ሓደ ሓደ ግዜ ቅድሚ ንስኻ ነቲ ነገራት ምውሳንካ ኣቲ ኣብኡ ዘለዉ ሰባት ንኣብነት ነርስ ክትከውን ድሕር መደብ ኣለካ ኮይኑ ናይ ነርስ ንህይወት ወይ ንስኻ ትኸዶ ዘለካ ዓይነት ነርስ እንታይ ምዃኑ ካብ 5 10 ዓመት ወይ ድማ መወዳእታ ትብላ ደስቲኒ ናትካ ነርሲንግ ምስ ተመረካ ድዩ ወይ ዶክተር ኮንካ ምስ ተመረካ ድዩ ወይ ናይ ኢኮኖሚክስ ኮንካ ምስ ተመረካ ድዩ እታ መወዳእታ እትረኽቦ ቦታ ሽዑ ደኣ ክኸውን ኣሎ እምበር እቲ you know what ኣነ ታይፒንግ ደስ ክብለኒ መዓት እዩ ገለ መለልካ እቲ ናይ ሓፂር ተርም ኢንጆይ ኣይኮንኩን ዝብል ዘለኹ። መካኒክ እንድሕር ኮንካ ሓደ 20 ዓመት ዝገበረ መካኒክ ወይ ድማ ኣብቲ መካኒክ ነዊሕ ዝገበረ ሰብ ዝነብሮ ናብራ ደስ ዝብለካ ክኸውን ክእል ኣለዎ። እንድሕር ደስ ዘይብለካ ኮይኑ it doesn't matter ክሳብ ክንደይ ኢኻ መካኒክ ትፈቱ at the end of the day እንታይ ክትኮን ኢኻ? ክትቆርፆ ኢኻ ማለት እዩ። ስለዚ እንታይ ንስኻ ኢንጆይ ትገብሮ ነገራት ቀስ ኢልካ ምስ ገዛእ ርእስኻ ምሕታት ከድልየና እዩ ማለት እዩ። ካልኣይ ሰባት ሓደ ሓደ ግዜ ይነግሩና እዮም፣ ኦ ኣብ ከምዚ ኣዚኻ ንፉዕ ኢኻ። ምናልባት ዘየስተባሃልናሉ ክኸውን ይኽእል እዩ። ብፍላይ ኣብ ሓድሽ ቦታ ምስ ከድና oh my gosh ኣዘራርባኻ ፈትዮ፣ oh my gosh ኣብ ከምዚ ፅሕፈትካ ፈትዮ ወይ ከምዚ ኣቢለ ኢሎም ሓደ ሓደ ሰባት ብፍላይ ማቹር ዝኾኑ ሰባት ይነግሩና እዮም እንታይ ከም ንኽእል ወይ ድማ ኣብ ምንታይ እቲ ናትና ብልሕና ክነግሩና ይኽእሉ እዮም። ሕጂ ኣውቶማቲካሊ ትቕበል ኣቢልካ ኦ ኣብዚኣ ንፉዕ ኢሎም ኢልካ ደይኮንካ ክትከይድ what about ንዓኣ ቀስ ኢልካ ኣብዚኣ ንፉዕ ዝብለን ዘሎስ ብኸመይ እስከ ዝሓለፈ 5 ዓመት እንታይ ኣበርኪተ ኣብዚኣ ነገር እዚኣ? ኦኬ ሓደ ሓደ ግዜስ ሓደ ግዜ ኣብ ናይ ዳንኤል መመረቕታ ሲ ታሽሙ ከይደ ነይረ ኣብ ካልግሪ ማለት እዩ። I was thinking ኣብ ዝኾነ ስቴጅ እንድሕር ደይበስ ኩሉ ሰብ ዝስሕቐኒ እዩ ዝመስለኒ ነይሩ። ኩሉ ሰብ ሲ ብኣይ በቃ ከምዚ I don't think ከምዚ ኢንጆይ ዝገብሮ ዘረባይ ወይ ድማ ወላ ሓንቲ ሰብ ሲ በቃ ይሓፍር ነይሩ። ኣብ ክንዶም ሲ ኣነ ይሓፍር ነይረ ከምቲ ብቀዳማይ መንሽሙ ትብሎ ነበራ ምሕረት በቃ ብኣታ ከመይ ገይሮም ንዓይ ብሓቂ ሰምዑኒ ኣለዉ ገለ ይብል ነይረ ማለት እዩ። ሕጂ ኣብኡ ሓደ ኣዝዩ ብሉፅ ሰብ ረኺበ ማለት እዩ። ሕጂ ማእኸል ኢልና ኣበይ ትድዮ እንታይ እቲ the best gift ናትካ ትፈልጥ ዶ ኢልኒ። Oh my gosh, I don't know, I don't know። ኣጅሕምን ሕጂ ግደፈኒ። ሓንቲ ነገር ጥራይ ንገረኒ ገለ ኢለ ንገረኒ ጥራይ እታ ትፈልጣ ንስኻ ንገረኒ። ምናልባት ኣነ ናተይ ኣይደንቲፋይ ዝገበር ከሎ what about እንታይ ኢለ ማለት እዩ። ሕጂ ድሕር ክንደይ ኣይነገረንን ሕሰበላ ኢልኒ ማለት እዩ። ሓሲበ ክልተ ሰሙን ሙሉእ ብዙሕ ዝርዝራት ኣምፅየሉ ማለት እዩ። እዝን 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 ክንድዚ ሚእታዊት ፈትዮ፣ እዝን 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 ክንድዚ ታሽሙ፣ ምክንያቱ ኣብ ከምዚ ቦታ ቅድሚ ሕጂ ከምዚ ተሓጒሰ ኣቢለ ነይረ ገለ ይበለ ማለት እዩ። ድሕሪ እንታይ ኢልኒ? You know what ኢልኒ፣ ሓንቲ ሰዓት ኣብታ ስቴጅ ነርካ ኢልኒ፣ ኩሉ ሰብ ይስሕቕ ነይሩ ኢልኒ። They don't even remember ሰዓት ከም ዝገበርካ ኢልኒ ማለት እዩ። ሕጂ ሲ ብዙሕ ስቴጅ ክትወፅእ ኣለካ ገለ ኢሉስ ኢንከሬጅ ገይርኒ ማለት እዩ። I didn't know። ኣነ ስቴጅ ምውፃእ ማለት በቃ ከምዚ ራዕዲ ይስማዓኒ ነይሩ። ኣብ ደገ ወፂኻ ክትዛረብ ሲ ራዕዲ ዝፈጥረለይ ነይሩ ማለት እዩ። ሕጂ ሓደ ሓደ ግዜ እቲ ናትና ብልሓት ወይ ድማ እቲ ናትና ሓያል ጎድኒ ምናልባት ዘይከነስተብህለሉ ንኽእል ኢና ማለት እዩ። ሰባት ግን ይነግሩና፣ oh my gosh ኣፀሓሕፋኻ ገለ ዓይነት እዩ። ሕጂ ኣውቶማቲካል ክንወስዳ የብልናን፣ ክንምርምር ኣለና። እስከ ቅድሚ ሕጂ ዝፀሓፍኮ ነገራት ከመይ እዩ ወይ ፅሒፈሲ ፊድባክ ዝተቐበልኮ ነገር ኣሎ ድዩ ኢልና ናብ ዝርዝራት ክንከይድ ኣለና ማለት እዩ። ድሕሪኡ how could you make money from following your passion? Because the only thing እንድሕር ትፈትዎ ካብ ውሽጢ ልብኻ እንድሕር ዘይከይኑ ከም ዝበልኩኹም ነርሲንግ ኢልካ ጀሚርካ ትገድፎ ኢኻ። I don't know ብዙሓት ሰባት እየ ዝፈልጥ 40,000 ድዩ ከባቢ ዝኸፈለት ሰብ 2 ዓመት ሙሉእ ናይ ደንታል ገለመለ ዝተምሃረ ሰብ ዝፈልጣ ኣላ። She quit ገዲፋቶ ማለት እዩ። As soon as ተመሪቓ ካብ ቆቢዕ ምስ ለበሰታ ናብ ናይ ደንቲስት ምስ ከደት ደም ገለመለ ምስ ረኣየት oh my gosh, I'm not gonna touch it ኢላ ማለት እዩ። ገዲፋቶ መፅያ። ክንደይ ዓመት እያ ተማሂራ ርእይዎ? ክንደይ ሽሕ ከፊላ? ካብ 40,000 ከፊላ። 2 ዓመት ድዩ 2 ዓመትን ገለን ንኸውን እንታይ ገይራ? ሕጂ እቲ ጆርኒ ወይ ድማ እቲ ጉዕዞ ክትፀልኦን ክትፈትዎን ትኽእል ኢኻ። ብዛዕባ እቲ ጆርኒ ናኸንካን ክትፈትዎን ክትፀልኦን ዘለካ። ጆርኒ ሞ ወላ ፅላእዮ ክትከዶ ጥራይ ዘለካ። እቲ ደስትኒ ወይ ድማ እቲ ናይ መወዳእታ ቦታ ዝበፃሕካዮ ግን do you love it? ትፈትዎ ዲኻ? This is a question። ሕጂ ሰባት ነቲ መገዲ እዮም ዝብሉ። ሕጂ ገለ ሰባት I don't like በቃ ምፅናዕ ገለ መለ። ምፅናዕ እሞ ክተፅናዕ ኣለካ። ወላ ሓንቲ ምስጢር የለን። ኣብ ዝኾነ ይኹን ዓውዲ ምረፅ፣ እቲ ምፅናዕ ይኹን፣ እቲ ነዊሕ ግዜ ምውሳድ ድዩ፣ እቲ ዘይተሓላልነት ድዩ፣ ተስፋ ዘይምቑራፅ ድዩ፣ ዋጋ ምኽፋል ኣሎ ኣብ ኩሉ ቦታ ማለት እዩ። ዘሎ ዘረባ ግን ዶክተር ኮንካ ነብስኻ ርኣያ። ዶክተር እንድሕር ክትኸውን ደሊኻ እቲ ናይ 7 ዓመት 6 ዓመት መፅናዕቲ ዘይኮነ ክሕመካን ክትፈትዎን ክትፀልኦን ዘለካ። ዶክተር ኮንካ እቲ ገንዘብ ትረኽቦ፣ እቲ ተገልግሎ ኣገልግሎት ይሕጉሰካ ድዩ? ሓደ ዶክተሬት ዝወደአ ሰብ ወይ ድማ ኣብ ዶክተርና 7 10 ዓመት ዝሰርሐ ሰብ ንዕኡ ህይወቱ ክትፈትዎን ክትፀልኦን ክትክእል ኣለካ ማለት እዩ። ሽዑ ካብኡ ተበጊስካ ኢኻ እቲ ናትካ ኣነስ ፓሽነት በዚ ትብል ትኽእል ማለት እዩ። እንተዘይኮይኑ ግን ምናልባት ኣብ ቆቢዕ ምስቃል ጥራይ ትረኣየካ እንድሕር ኣላ ኮይና you are in the wrong place ማለት እዩ፣ ወይ ድማ ኣብ ጌጋ መገዲ ትኸይድ ኣለኻ ማለት እዩ። Because as soon as ብዙሓት ቆቢዕ ዝለበሱ ዝገደፍዎ ስለ ንፈልጥ ማለት እዩ። ስለዚ you gotta be careful ኣብቲ ናትካ ፓሽን ትብሎ እቲ መወዳእታ ደረጃ ዝበፃሕካሉ እምበር እቲ ጆርኒ ኣይኮነን ማለት እዩ። ድሕሪ ዝመፅእ improve your expertise። It doesn't matter ኣበየናይ ዓውዲ ኣለኻ፣ it doesn't matter ክሳብ ክንደይ ንፉዕ ኢኻ። እንድሕር ኣነ ንፉዕ እየ፣ ኣነ ናይ መወዳእታ ክኢላ ኢልካ ትኣምን እንድሕር ኣለኻ ኮንካ you are absolutely wrong። Absolutely። No matter ክንደይ ዲግሪ ኣለካ፣ no matter ክንደይ ማስተር ዲግሪ ኣለካ፣ no matter ክሳብ ክንደይ ናውለጅ ትፈልጥ፣ no matter ክሳብ ክንደይ ኣብቲ ኢንዳስትሪ ተመክሮ ኣለካ፣ እንድሕር ኢምፕሩቭ ዘይትገብር ኮንካ፣ እንድሕር ቀፃሊ ዘይትመሃር ኮንካ፣ ኣነ ተማሂረ ወዲኤ በቃ ኣነ እዚ ኤክስፐርት እየ ናይ መወዳእታ ኢልካ እንድሕር ትኣምን ኮንካ ጌጋ ኣለኻ ማለት እዩ። ምክንያቱ there is no one ኣብ ዓለም ክሳብ ብህይወት ዘለኻ መወዳእታ የብሉን ትምህርቲ ማለት እዩ። The more improve ዝገበርካ ገዛ ርእስኻ the more እንታይ ክትከውን ትኽእል ኢኻ፣ the more ዝሓሸ ሰብን ዝበለፀ ክትከውን ትኽእል ኢኻ ማለት እዩ። ኢምፕሩቭ ክንገብር ገዛ ርእስና ክሕግዙና ዝኽእሉ hire a mentor፣ ሜንተር ወይ ድማ ሜንተር ናይ መንፈሳዊ ህይወት ክኸውን ይኽእል እዩ፣ ሜንተር ናይ ፋይናንስ ክኸውን ይኽእል እዩ፣ ሜንተር ናይ ፐርሰናል ዲቨሎፕመንት፣ whatever ኣብቲ ስኻ ትደልየሉ ሜንተር ክትረክብ ክትክእል ኣለካ። ኣሰልጣኒ ክህልወካ ክኽእል ኣለዎ ማለት እዩ። ኣሰልጣኒ እንተዘይብልካ ቁሩብ ፑሽ ክገብረካ ዝኽእል፣ እዚኣ እኮ ቀሪባ እያ፣ እዚኣ እኮ ከምዚኣ እያ፣ እዚኣ እኮ ከምዚኣ ኢሉ እንድሕር ፑሽ ክገብረካ ዘይክእል ኮይኑ፣ ብቐዳማይ ሓደ ዓርከይ ይዕለኒ ነይሩ ሲ፣ ድሕሪ ነዊሕ ተራኺብና፣ you know what ማእኸል ኢልኒ፣ እንታይ ደኣ ጠፊእኻ ገለ ኢለዮስ፣ ያ ብዙሕ ገርጨጮ ነይርኒ፣ ብዙሕ ኣብ ናብራይ ፀገማት ነይሮምኒ፣ ገለ መለ የብለኒ ማለት እዩ። እንታይ ኮንካ? በቃ ኣልሞስት ሓደ ግዜስ በቃ ወዲኤስ ምስ በዓልቲ ቤተይስ ክንፋታሕ ወዲእና ነይርና። እሞ ድሕሪ ደኣ ብኸመይ ተመሊስካ? Very curious ኮይነ ሓቶ ነይሩ። ብኸመይ ደኣ ተመሊስካ ሲ? ሕጂ ሓዳር ቀፂልካ፣ ኣልሞስት 2 ዓመት ቀፂልኩም ዘለኹም፣ ሕጂ ቅድሚ 2 ዓመት እዩ ዘጋጠሞ እዩ ዝዕለኒ ነይሩ። ኣለኒ ሰልጣኒ ኢሉ ማለት እዩ። እታ ሰልጣንስ እንታይ ኢልኒ ኢልኪ? ካብ ሎሚ 10 ዓመት ሲ ንሰባት ከምዚ ኣጋጢማትኒ ተፋቲሐ ምስ ሰበይተይ፣ ሳ ቆልዓ ክልተ ቆልዑት ነይሮምኒ፣ ክልተ ቆልዑት ሒዝና ተፋላሊና ዲኻ ክትብል ደስ ዝብለካስ፣ ወይስ ካብ ሎሚ ድሕሪ 10 ዓመት you know what ከምዝን ከምዝን ሽግር ኣብ ሓዳር ነይርና፣ ብከምዚ ኣገባብ ፈቲሕናዮ፣ ስለዚ ሓዳር ቀሊል ኢልካ ወይ ድማ ብዛዕባ ሓዳር ክትምህሪ ደስ ዝብለካ ኢሉ ምስ ሓተተኒ ሲ፣ and I said no, I don't want to፣ ብከምዚኣ ፀገም እየ ተፋቲሐ ወይ ድማ ብከምዚኣ ሽግር እየ ተፈላለየ ክትብል ሲ ኣይደልን እየ ኢለ ናብ ሓዳረይ ተመሊሰ ኢልኒ ማለት እዩ። ሕጂ ዝበዝሐ ግዜ ሜንተር እንድሕር ዘይብልካ ኮይኑ እንታይ ዝገብር? ቤተሰብካ ወይ ኣዕሩኻትካ እንድሕር ኮይኖም ፀግዒ ናትካ እዮም ዝኾኑ። ብፍላይ ኣብ ሓዳር እንድሕር ኮይኑ ፀግዒ ናትካ እዮም ዝኾኑ። ዋ ከምዚ ገይራትካ፣ ዋ ከምዚ ገይርኪ፣ ፀግዒ ናትካ እዮም ዝኾኑ። ኣብ ቢዝነስ ተኾንኩም ማለት እዩ። ክላ እዚ ቢዝነስ ኣይሰርሕን ይግደፎ በጃኻ። መን እዩ ምስ ጀመሮ ኢኻ ንስኻ ቢዝነስ ክትጅምር? ኣብ ፋይናንስ እንድሕር ኮይኑ ከምኡ ክላ ገንዘብ ሓጢኣት እዩ ከምዚ እዮም ክብሉኻ። ሜንተር እንድሕር ኮይኑ ግን፣ ኮች እንድሕር ኮይኑ ቅድመኻ ዝሓለፎ ወይ ድማ ቅድመኻ ዝበፅሖ ነገራት ስለ ዝኾነ ብዝተኻእለ መጠን ገይሩ ኣብ ፑሽ ዝግበር ፑሽ ክገብረካ እዩ። ኣብቲ ክትሰሓብ ሞቲቬት ክትኮነሉ ትደለኻ ሞቲቬት ክገብረካ እዩ ማለት። ስለዚ hire a mentor ወይ ድማ ሜንተር ኣሰልጣኒ ናተይ ትብሎ ክትረክብ ምኽኣል ማለት ኣዝዩ ኣዝዩ ጸጋ እዩ ማለት እዩ። ነቲ ናትካ ኤክስፐርቲ ወይ ድማ ነቲ ናትካ ክእለት እንታይ ክገብሮ ክእል እዩ? ኣብዚኣን ኣብዚኣን ኢምፕሩቭ ግበራ፣ በዚኣን እዚኣን ንእሽተይ ሕዛ፣ በዚኣን በዚኣን ነዚኣ ንእሽተይ ሕዛ እንድሕር ኢሎምኻ እንታይ ኢኻ ዝሓሸ ሰብ ክትከውን ኢኻ ማለት እዩ። ካልኣይ invest in continuously learning ማለት እዩ። እዚ ከዓ ብዝተኸኣለና ኮርሳት ክንገዝእ ኣለና። Now these days is very cheap ኮርሳት ክትገዝእ፣ ናይ 100 ዶላር፣ 200 ዶላር፣ 300 ዶላር ናይ ዝደለኻ፣ ናይ ኮሚኒኬሽን ተደሊኻ፣ ናይ ሊደርሺፕ ተደሊኻ፣ ናይ ማርኬቲንግ፣ ናይ ገለመ ናይ ዝደለኻዮስ ኮርሳት ኣሎ ሎማዓንቲ። Is very cheap ማለት እዩ። ሓደ ሓደ ግዜ ሰባት 20 ቅርሺ ኮይና መፅሓፍ ናይ መፅሓፍ ክብሉ ከለዉ ማራ እየ ዝሓዝን። መፅሓፍ ኣይኮነን 20 ቅርሺ ዋጋ። እቲ 20 ቅርሺ ነቲ ናይ ፕሪንቲንግ ነቲ ወረቐትን እምበር ነታ መፅሓፍ ኣይኮነን ዋጋ። ንኣብነት Think and Grow Rich ትብል መፅሓፍ ኣላ። ኣነ ብ1000 ዶላር ሎማዓንቲ ናይ መወዳእታ ተትብል ነይሮም ዋላ ብ1000 ዶላር ምገዛእኽዋ። Because that book ብዙሕ ኣብ ህይወተይ ለውጢ ስለ ዝገበረት ማለት እዩ። ስለዚ መፅሓፍቲ ምግዛእ፣ ኮርሳት ምግዛእ፣ ሰሚናራት ምስታፍ፣ ከምዚ ሕጂ ንገብሮ ዘለና ትሬኒንግ ምእታው እንታይ ክትከውን ኣለካ? ቀዳማይ ክትከውን ኣለካ ማለት እዩ። እንድሕር ንትምህርቲ ኢንቨስት ንምግባር እንድሕር ትበቅቕ ኮይንካ ግን እንታይ ኢኻ? You are the same person። ናይ ሎማዓንቲ ሰብ ድሕሪ 5 ዓመት ሓደ ዓይነት ኢኻ። ሓደ ዓይነት ማእኸለ፣ ድሕሪ 5 ዓመት the same ማእከለ፣ ድሕሪ 10 ዓመት the same ማእከለ ክትከውን ኢኻ ማለት እዩ። If you wanna be different፣ እንድሕር ኢምፕሩቭ ክትገብር ደሊኻ እንታይ ክትገብር ኣለካ? ካብቲኦም ንካተተሎም ዩቱብ ብናፃ ጀሚርና ኣብ ገዛእ ርእስና ከዕብዩና ዝኽእሉ ክንነዋፍር ክንክእል ኣለና ማለት እዩ። ሳልሳይ፣ shadowing someone in your field። This is very important, by the way. You know, ናተይ ፕሮዳክቲቪቲ ዳንኤል ምስ መፀ ኣብ 2 ወርሒ ምሽ 25፣ 40,000 ዶላር ገይሩ ነይሩ፣ 40 ገለ ሽሕ ዶላር ገይሩ ነይሩ ዝክሩ እንድሕር ኮንኩም ቅድሚ I think ከባቢ ኦገስት ገለ። As soon as ዳንኤል ምሳና ጆይን ምስ ገበረ I can't tell you ክሳብ ክንደይ ኢነርጂ ረኺበ። My productivity is ጠቕላላ መትሓዚ ዘይብለይ ኮይኑ ማለት እዩ። ብዙሕ ኢምፕሩቭመንት ገይረ። ቢካዝ ንምንታይ? There is someone፣ ኣነ ሓንቲ መፅሓፍ ኣንቢበ ክብል ከለኹ ኣርባዕተ መፅሓፍ ኣንቢበ ዝብለኒ ሰብ ኣሎ። ኦኬ፣ there is someone 10,000 ገይረ ከሎ 20,000 ገይረ ክብል ዝብለኒ ሰብ ኣሎ ማለት እዩ። ስለዚ someone ሻዶው ክኾን ዝኽእል ኣብቲ ናትካ ፊልድ ዘሎ እንድሕር ኣሎ ኮይኑ፣ እንድሕር ልዕለኻ ኣሎ ኮይኑ ፅቡቕ፣ እንድሕር ኣብ ዝቕድመካን ዝድሕረካን እንድሕር ኣሎ ኮይኑ ከዓ እንታይ ንዓስኻ ኩሉ ግዜ ስትራይቭ ክትገብር ኣይትፅገምን ኢኻ ማለት እዩ። ሓደ ሓደ ግዜ ተስተብህሉ ዶ? ሓንቲ መፅሓፍ ወይ ገለ ተንብብ ምሽ፣ እቶም ከባቢኻ ዘየንብቡ ሰባት ገለ ይኾኑ ምሽ? You find yourself like the smartest one in the room። ዝነፍዐ ዝበለፀ ሰብ ኮይንካ ትረኸብ ኣብቲ ከባቢኻ ዘለዉ። እንድሕር ዝበለፅኩም ኮይንኩም ረኺብኩማ ገዛእ ርእስኩም ኣብ ከባቢኹም፣ you are on the wrong place, by the way። Completely ኣብ ጌጋ ቦታ ኢኹም ዘለኹም። You have to move። ምክንያቱ ቻለንጅ ዝገብረካ ቦታ ክህሉ ኣለዎ ማለት እዩ። ኩሉ ግዜ ሓንቲ መፅሓፍ ኣንቢበ ክትብል ከለካ ኣርባዕተ መፅሓፍ ኣንቢበ ዝብለካ ሰብ ክህሉ ኣለዎ። 10,000 ገይረ እዛ ወርሒ ክትብል ከለካ 20,000 ገይረ ዝብለካ ሰብ ክህሉ ኣለዎ። ከምዚኣ ገይረ ክትብል ከለካ ኩሉ ግዜ ክሓልፈካ ዝኽእል ወይ ድማ ንስኻ ክትወዳደሮ ትኽእል ብናይ ሄልዚ ዝኾነ ኮምፒቲሽን ክህሉ ክኽእል ኣለዎ ማለት እዩ። ኦኬ፣ ድሕሪኡ ኩሉ ግዜ ንዑ ከዓ tracking your progress። እንድሕር ትራክ ዘይገርካዮ፣ ንኣብነት ናይ ወርሒ ወፃኢታትካ፣ ናይ ወርሒ ኣታዊታትካ፣ ናይ ወርሒ ዝገበርካዮም ልምድታት እዚኣን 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 እዛ ወርሒ እዚኣ ገይረ፣ እዚኣ ዓመት እዚኣ እዚኣን እዚኣን ገይረ እንተዘይልካ ኩሉ ግዜ ሉዝ ክትገብሮ ግድነት እዩ ማለት እዩ። ስለዚ ብዝተኸኣለና ከዓ ነቲ ፕሮግረስ ናትና፣ ነቲ ናትና ዕቤት ከዓ እንታይ ክንገብሮ ኣለና ኢልና ትራክ ክንገብሮ ኣለና ማለት እዩ። But overall ካብዚኣ ኩላ ንመሃራ ወይ ድማ ንገዛእ ርእስና ክንዕቢ ዘገድሰና ነገር ሓንቲ ነገር እያ ማለት እዩ። Never, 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 never stop learning። ሰባት ኣዝዮም ዝፅገሙ ኣብ ሰዓት እዚ ተማሂርና ወዲእና ኢና፣ ዲግሪ ሒዝና ኢና፣ ማስተር ዲግሪ ሒዝና ኢና ኢሎም እንታይ ይገብሩ? ረፋዕ ይብሉ። ዓለም ገዲፋቶም ህልም ትብል ኣላ። ሕሰብዎ እሞ ቅድሚ 20 ዓመት what is እቲ ዝኸበረ ማስተር ዲግሪ እንታይ እዩ? ዘድ PhD ድዩ? ዘድ PhD? መን ኣሎ ዝነገረኒ? እንታይ ዝዓበየ ናይ ትምህርቲ ዲግሪ? እንታይ ዝዓበየ ናይ ትምህርቲ like መወዳእታ the highest? Is it PhD? Bachelor? Bachelor? I don't know. ፕሮፌሰር ድዩ? ፕሮፌሰር። Okay, let's be professor። ፀገም የለን። Let's say ኣብ ማርኬቲንግ you were professor ወይ ድማ PhD ንበሎ፣ let's say 20 years ago, right? እዚኣ ናይ ፕሮፌሰር ናይ 20 ዓመት ሎሚ ትሰርሕ ኢልኩም ትሓስቡ? ትሰርሕ ዶ ትብሉ? There was no social media ቅድሚ 20 ዓመት, right? ኣይሰርሕን እዩ ኣፕግሬድ ተዘይገይርዋ። Thank you። ሕጂ ዓበይቲ ሰባት ኣዝዮም ዝሽገሩ፣ ኣብዚኦም ዝሽገሩ። ሕጂ ዝበዝሕ ሰብ ከዓ ንሕና ከዓ ስታክ ኣይንገብር መታን ኣብ ሎሚ እንድሕር ተማሂርና ወዲእና ኢና ኢልና ደው ኢልና እንታይ ክንኮንና? እቲ ለውጢ ክፅግመና እዩ ወይ ድማ እቲ ለውጢ ክብድሃና እዩ ማለት። ነቲ ለውጢ ክንብድሆ እንድሕር ኬድና ግን no matter እንታይ ዓይነት ዲግሪ፣ no matter እንታይ ዓይነት ገዛ ድዩ፣ ዝኾነ ዝወነና ንወንን ኩሉ ግዜ ካብ ምምሃር ከነብኩር የብልናን ማለት እዩ። እዚኣ ሓደራ ዝብለኩም ንኩላኹም ማለት እዩ። ምምሃር ከነብኩር የብልናን። ምምሃር እንድሕር ኣቋሪፅካ፣ ምሽ ኣልበርት ኣንስታይን ኣላ ምንባብሲ እታ ዝበለፀት ዝረኸብክዋ ናይ ምንባብ ጥቕስሲ ሓንቲ እያ ካብ ኣልበርት ኣንስታይን እያ። እንታይ ዝብል ሱ ምንባር ምስ ጀመርካ ኢኻ ምንባር ትጀምር። ምንባብ ምስ ጀመርካ ኢኻ ምንባር ትጅምር። Because the more ዘንበብካ፣ the more ከተንብብ ከለኻ ሓድሽ ነገር ዲስካቨር እናገበርካ፣ ገዛ ርእስኻ ካብ ዲስካቨር ትገብር። By the way እቲ ናትካ ሕምቀታትን እቲ ናትካ ፅቡቅ ነገርን ዲስካቨር እናገበርካ ትኸይድ። ሽዑ ንክትዓቢ እንታይ ትኸውን? እቲ ናትካ ኢጎ ይወፅእ፣ ሓድሽ ሰብ ይፍጠር ካባኻ ማለት እዩ። ስለዚ ምንባብ ምስ ጀመርካ ኢኻ ምንባር ትጅምር። ስለዚ ምንባብ ከዓ ኩሉ ግዜ ከዕብየና ስለ ዝኽእል ካብ ምምሃር ክንበኩር የብልናን ማለት እዩ። Okay፣ ድሕሪኡ find something that you love። ወዲ ሰብ ብናተይ ኣረዳድኣ ወይ ድማ ብናተይ ዝበፃሕክዎ እንድሕር ኮይኑ ብክልተ መገዲ ኢና ንሕጎስ ኢለ ዝኣምን፣ ወይ ድማ እቲ ሓቀኛ ሓጎስ ዘውህበና ነገር ክልተ ነገራት እዮም ኢለ ዝኣምን ማለት እዩ። እቲ ቀዳማይ by serving others ማለት እዩ። እዚ ንኻልኦት ብምሕጋዝ እንበፅሖ ነገር እዩ ማለት እዩ። ንሕጋዝ ክንብል ከለኹም ግዜኻ ብምሃብ ድዩ? ሰርቭ ብብዙሕ መገዲ ኢኻ ሰርቭ ትገብር ንሰባት። It's not just ብገንዘብ ጥራይ ምሕጋዝ ኣይኮነን። ተስፋ ብምሃብ ንሰባት፣ ንሰባት ኣብ ህይወቶም ንእሽተይ ቫሉ ክትህቦም ከለኻ፣ ንሰባት ግዜኻ ብምሃብ፣ ንሰባት በቲ ዘለኻዮ ዓውዲ ከተገልግል ከለኻ ብምሉእ ልብኻ፣ ንሰባት ብስፒሪቹዋሊ ወይ ድማ ብመንፈሳዊ ከተገልግሎም ከለኻ፣ no matter what ኩሉ ኣገልግሎት እዩ። በቲ ንስኻ ንፉዕ ዝኾንካሉ ወይ ድማ በቲ ንስኻ ዝተውህቦ ዘለካ ፓሽነት ኮይንካ ብኡ ጌርካ ከተገልግል ከለኻ፣ this is what is እቲ ቢዩቲ ዝበሃል ወይ ድማ እቲ ሓጎስ ዝበሃል ማለት እዩ። እንድሕር ተገልግል ኣለኻ ኮይንካ ንሱ እዩ እቲ ቀንዲ ዋና ነገር ሓጎስ ክህበካ ዝኽእል። ሳምታይምስ ሜቢ ገንዘብ ከተምፅኦ ትኽእል ኢኻ። እዚ ክብል ከለኹ ግን ገንዘብ ሓጎስ ኣይፈጥርን ንምባል ኢለ ኣይኮንኩን፣ ገንዘብ ኣየድልየኒ ንምባል ኢለ ኣይኮንኩን። በቲ ናትካ ፓሽን ገንዘብ ክትገብር ከለኻ እንታይ እዩ ሞር ብክልቲኡ ዕጉብ ትኸውን ማለት እዩ። እንድሕር ፓሽን ናትካ ካይረኸብካ ገንዘብ ጥራይ ጌርካ ግን ሕጉስ ክትከውን ኣይትኽእልን ኢኻ፣ ሚዘራብል ክትከውን ኢኻ ማለት እዩ። እንድሕር ናትካ ፓሽን ረኺብካ በቲ ስኻ ደስ ዝብለካ በቲ ተፍቅሮ ነገር እንድሕር ትዛረብ ትሰርሕ ትገብር እንድሕር ኮይንካ ግን በዚ ዕጉብ ኢኻ ዋላ ኣይትከፈል። ንኣብነት ሲ ክርስቲያኖ ሮናልዶ ወይ ድማ ሜሲ ንበል፣ he's a football player ምሽ፣ ፃወታይ ኩዕሶ እዮም። ዋላ ካይተኸፈሉ ምስ ቀደም ሲ ቅድሚ ቲም ምግባሮም ቅድሚ ኣብ ክለባት ምእታዎም ሲ ካይተኸፍሉ እዮም ዝሰርሑ ነይሮም፣ ራይት? ካይተኸፍሉ እዮም ዝፃወቱ ነይሮም። Do you think ይፀልእዎ ኢልኩም ትሓስቡ? ኣይትኽፈልኒ ኢኻ ተትበሃሉ ነይሮም ደው ምበሉ ነይሮም ፃወት? There is no way, right? There is no way. The same thing ኣብቲ ንስኻ ዘለኻሉ ዓውዲ ከምኡ ዓይነት ፓሽን ኮይንካ እንድሕር ዘይትሰርሕ ኣለኻ ኮይንካ ወይ ድማ እቲ ተፍቅሮ ብኡ ተገልግል እንተዘየለኻ ኮይንካ እንታይ ክትኮን ኢኻ? ክትፀልኦ ኢኻ ማለት። ስለዚ find something that ሰባት ወይ ድማ እቲ ንዓኻ ዘሐጉሰካ ነገር ብኡ ጌርካ እንድሕር ሰርቭ ትገብር ኣለኻ ኮይንካ ሓደ ሓጎስ ክፍጠር ማለት። ካልኣይ ከዓ ብምሃብ ማለት እዩ። ምሃብ ከም ዝበልናዮ ግዜኻ ድዩ፣ ተስፋ ንሰባት ምሃብ ድዩ፣ ፍቕሪ ምልጋስ ድዩ፣ ገንዘብ ምሃብ ድዩ፣ ዘለካ ሓበሬታ ምውፋይ ድዩ፣ ኮታ ዝኾነ ዓይነት ነገር ምሃብ ክኸውን ይኽእል። ምሃብ it's not just ገንዘብ ጥራይ ማለት እዩ። ንሓደ ሰብ እውን ኣጆኻ ንፉዕ ኢኻ ኢልካ ተስፋ እንድሕር ሂብካዮ it's good enough ማለት እዩ። ምናልባት ተስፋ ጥራይ ተድልዮ ክትከውን ይኽእል እዩ ማለት እዩ። ስለዚ find something that you love to serve ማለት እዩ። ራብዓይ ድመፅእ share what you learn። ሓንቲ ጥቕሲ ብግቡእ ገይራ ትሰርሕን ኣዝያ ትምስጠንን ጥቕሲ ናይ መፅሓፍ ቅዱስ ኣላ። ካብቲ ዝቕበልሲ እቲ ዝህብ ይባረኽ ትብል ጥቕሲ እያ። This ቀደም መቸም ተዋዛይ ከለካ ፀገም እንድዩ፣ እዚ ኩሉ ገንዘብ ንቤተክርስትያን ዝሃብና ዳ የሐጉሰና ገለ ትብል ነርና ማለት እዩ። ከምኡ ትብል ሓደ ሓደ ግዜ ካብ መሃቢ ሓጎስ እንድሕር ኮይኑ ሲ እንታይ ደኣ እዚ ኩሉ ንህቦ ዘለና ደኣ ዘየሐጉሰና ትብለሉ ግዜ ኣሎ። ወይ ድማ just illusion እዩ ዘረባ፣ እዚ ሓቂ ኣይኮነን ትብለሉ ግዜ ኣሎ ቀደም ማለት እዩ። ግን ኣብ ሪያሊቲ ክሪኦ ከለኹ ሎሚ ናይ ብሓቂ እቲ ዝበለፀ ነገር እንታይ እዩ? ካብ ንሰባት ምሕጋዝ ዝዓቢ ነገር የለን ማለት እዩ። ብፍላይ ዝፈለጥካዮ ዝተምሃርካዮ እንታይ ኢልና ኣለና? ቅድም ገዛ ርእስና ክንፈልጥ ኢና ኢልና ኣለና። ድሕሪኡ ንዕኡ ክነዕብዮ ኢና ኢልና ኣለና። ድሕሪኡ እንታይ ከም ንፈቱ ፈሊጥና ኣለና። ሕጂ ነቲ ንፈትዎ ነገር እንታይ ክንገብሮ ኢና? ዲስትሪቢዩት ምግባር ናብ ኩሉ ዓለም ማለት እዩ። ክዓቢ ዝደልስ እንታይ ዝብል? ኣብዚሑ የገልግል ምሽ ዶ? ሕጂ nowadays is very easy፣ ኣዝዩ ቀሊል እዩ ንብዙሓት ነገር ክትረክብ። ረእይዎ፣ 53 ሰባት ኣብዚኣ ሎማዓንቲ ኣብ ሓንቲ ደቂቕሲ፣ በቃ ኣብ ሓንቲ ግዜሲ፣ ኣብ ሓንቲ ሰዓት 53 ሰባት ብሓንሳብ እንታይ ኮይና ኣለና? ኮፍ ኢልና ንመሃር ኣለና፣ ንዛረረብ ኣለና። ይሲ ኣብ ዩቱብ እንድሕር ዘርጊሕናያ እዚኣ 10፣ 20፣ 50፣ 100፣ maybe 200,000 ሰባት እውን ክሪእዋ ይኽእሉ እዮም easily። ኣብ ቲክቶክ እንድሕር ዘርጊሕናያ እዚኣ the same thing ማለት እዩ። ሕጂ it's easy ዘለካ ነገራት ሸር ክትገብር ማለት እዩ። The more ሸር ዝገበርካዮ ከዓ the more በረኸትን the more ናይ ሰባት ምስጋናን ክትረክብ ትኽእል ኢኻ ማለት እዩ። ነዚ ሸር ክንገብር ብብዙሕ ነገራት ክንገብር ንኽእል ኢና። ሓደ ዌብሳይት ጌርና ዲና ብዌብሳይት ናትና ፍሉጥ ኮይኑ ንሰባት ክንገብር ንኽእል ኢና። እቲ ንፈልጦ ነገር ማርኬቲንግ ክንገብር ንኽእል ኢና ማለት እዩ። ኦኬ፣ ከምቲ ዓንተወይ ዝበልኩ እንድሕር ፅሕፈት ትፅሕፍ ኮይንካ፣ እንድሕር ሙዚቃ ትፈቱ ኮይንካ፣ እንድሕር ኣደን whatever ንስኻ ትገብሮ ነገር ሲ ሸር ክትገብሮ ክትክእል ኣለካ፣ ግን in a responsible way ማለት እዩ። ኦኬ፣ ስለዚ setting up a website ይዝከረኒ መጀመርታ ግዜ ሲ ብዛዕባ ኣብ ዩቱብ ብዛዕባ ኢንቨስትመንት ገለ እናመሃርኩ ከለኹ ብዙሓት ሰባት too much ሕቶ ይሓቱኒ። ሕጂ ይሕግዞም፣ 10 20 ሰባት ይድውሉልካ መዓልቲ። ሕጂ ንዓሰርቲኦም ክትሕግዞ ወላ ሓንቲ ክፈሉ ነገር የለን እኮ። ሕጂ slowly slowly ግን እንታይ ክገብር መፅእ መስልኩም? ክፀልኦ ጀሚረ። Because እንታይ ኢለ፣ ኦኬ ነዚኦም ሕግዞም ኣለኹ ግን and even ግዜ ከማን ብዙሕ ኣይህቦምን እየ። ኣነ ከዓ በዚ I lose a lot of time ማለት ብዙሕ ግዜ ኤነርጂ ናተይን ግዜን ከዓ ሉዝ ገብር ኣለኹ። እንታይ ዳ ክገብር ኣለኒ? ድሕሪ ገለ ገለ ሰባት እንታይ ኢሎምኒ፣ why don't you ኮርስ ጌርካ ሙሉእ ዘይሰርሓልና ኢሎምኒ ማለት። ኦኬ ከማን ድሕር ከይና ኢለ 6 ወርሒ ሙሉእ ግዜ ወሲደ I don't know 30 ደ 35 ክሳብ 40 ቪድዮ ዝኾና፣ ገለ ናይ 20 ደቂቕ ገለ ናይ ሰዓት፣ ሓደ ብሓደ step by step ካብ A ክሳብ Z ንኢንቨስትመንት ዝምልከት ከመይ ወፍሪ፣ እንታይ ይሰርሕ፣ እንታይ ይብል ዝብል A B C D ኢለ ክሳብ Z 6 ወርሒ ሙሉእ ግዜ ወሲደ ሓንቲ ከይሰራሕኹ እንታይ ገይረየን? ቢልድ ገይረየን ማለት እዩ። ኣብ ዌብሳይት ፅዒነየን and everyone easily ይመሃር በኣ and ኣነ ከዓ I get some donation ማለት እዩ። You see, they are happy. ከፊሎም ስለ ዝመሃሩ ዘለዉ እንታይ ይኸውን ኣለዎ ሰብ ዘድልዮም ሰርቪስ ይረኽቡ ኣለዉ and ኣነ ከዓ the same time I make money ማለት እዩ። This is win-win situation. That's why ሕጂ almost more than 700 ገለ ሰባት ክመሃሩ በቂዖም በቲ ዌብሳይት ማለት እዩ። What if ትም ኢለ ተትምህር ነይረ ጥራይ ምበፅሕኹም ነይረ 700 ሰባት? 700 ሰባት ኣካውንት ናይ ኢንቨስትመንት ኩሎም ምኸፈትኩሎም ነይረ? No, there is no way. ስለዚ whatever you do እንድሕር privately ኮይንካ set up a website and email marketing. Email marketing እዚ ሓደ ኣዝዩ ዝበለፀ እዩ። What if ዌብሳይት ናትካ ድዩ ፌስቡክ ድዩ ገለ መለ ድዩ ሃክ እንድሕር ኮይኑ easily ነቶም ናትካ ክላይንት ወይ ድማ ነቶም ትደልዮም ሰባት ብኢሜይል ሊስት ክትሕዞም ትኽእል ኢኻ ማለት እዩ። ኢሜይል ማርኬቲንግ ጌርካ ብዙሕ ኢሜይላት ኩሉ ግዜ ኣብ ሰሙን ሓንቲ ግዜ ድዩ ኣርቲክል ንኣብነት ፀሓፊ እንድሕር ኮይንካ ሲ ናይ ኢሜይል ሊስት ክትገብር ትኽእል ኢኻ። እቶም ብዛዕባ ፅሕፈት ዝግደሱ ሰባት ኣብኣ ትገብሮም ወይ ድማ ግሩፕ ናይ ዋትሳፕ ድዩ ግሩፕ ናይ ዝኾነ ክትገብር ትኽእል ኢኻ። ብኡ ጌርካ ሽዑ ነቲ ዘለካ ሓሳባት slowly ኣብ ደቂ ሰባት ኢንፍሉወንስ እናገበርካያ ወይ ድማ እናሸጥካያ ትመፅእ። ፅባሕ ንግሆ መፅሓፍ መፅሓፍካ ሰባት they are not wondering without nowhere ሓንቲ ጥቕሲ ፅሒፍካ ዘይፈለጠካ ኣብ ፌስቡክ ድዩ ኣብ ገለ ሰባት ዘይረኣኻ ምፃእ ኣቢልካ መፅሓፍ ዱብ እንድሕር ኣቢልካ ኣለዎም መን ክገዝኣልካ ትሓስቡ ሰብ? ወላ እውን እቲ ቻንስ ናይ ሰባት ክገዝኦ ዘለዎ ክንደይ ተኽእሎ ኣሎ? ንኣብነት ኣነ እንድሕር ኣብ ሰሙን ሓንቲ ኣርቲክል ፅሕፍ ኮይነ ንኣብነት let's say ኣብ ሓደ ነገር ኣተኪረ ፐርሰናል ዲቨሎፕመንት ወይ ብዛዕባ ፋይናንስ ኣተኪረ እንድሕር ሰሙን ኣብ ፅሕፍ ኮይነ even ሰባት logically ሰባት እንታይ ይፅበዩ ምስልኩም? መፅሓፍ ክፅሕፈሎም እዮም ዝፅበዩ someday። እንድሕር ዘይፅሕፍ ነይረ ጠቕላላ ኣምፃ ኣቢለ ማእከለ ብርሃን መፅሓፍ ፅሒፈሉ እንድሕር ኢለዮም ግን do you think ሰባት ኣውቶማቲካሊ ይቕበሉኒ? ኣይቅበሉን እዮም right? ስለዚ እቲ ናትካ ትደልዮ ነገራት እውን በብስለውሊ በብቁርብ ጌርካ ብፍሪ ቀዳማይ መጀመርታ ነገር እንታይ ክትገብር ኣለካ? ኢንፍሉወንስ ክትገብሮ ኣለካ ማለት እዩ። ድሕሪኡ እቲ ዘለካ ቀንዲ ፕሮዳክት ናትካ ኢንትሮዲስ ወይ ድማ ኣናውንስ ክትገብሮ ከለካ ናብ ሰባት፣ ሰባት እንታይ ይገብሩ? ኦረዲ ኤክስፔክቴሽን ይፀንሖም ኣብ ውሽጦም ትፅቢታት ስለ ዝፀንሖም ነቲ ዘዳለኻዮ ነገር ብቐጥታ ክገዝእዎ ይኽእሉ ማለት እዩ። ኣብ ሳልሳይ ራብዓይ ፀገም የብሉን፣ ኢዚ ክኸውን ይኽእል ማለት እዩ። ካሊእ create short video is easy። ቪዲዮታት ሓፀርቲ ጌርካ መና ምሕረት ለንቀነ ጀሚራ ኣላ እንድሕር ሪኢኹማ፣ ኣክቹዋሊ ቅድማ ቢላ ጀሚራ ግን ለንቀነ ኣክቲቭሊ ሪኣ ኣለኹ ኣብ ፌስቡክ ገለ። Very nice to see her ማለት እዩ። ዘለዋ ተመክሮ ዘለዋ ክእለት እንታይ ትገብር ኣላ? ሸር ትገብር ሪኣ ኣለኹ ማለት እዩ። ስለዚ whatever ዘለካ ክእለት፣ whatever ዘለካ ዓቕሚ ድዩ፣ whatever ዘለካ ነገራት ድዩ እንታይ ክትገብሮ ትኽእል ኢኻ? ናብ ዩቲዩብ ድዩ ናብ ቲክቶክ ድዩ እንድሕር ዘይፀልኦ ኮይንኩም ማለት እዩ። Doesn't ማንዳቶሪ ነገር ወይ ድማ ግዴታ ነገር ኣይኮነን። ከምዚ ከማይ ብዙሕ ወፂኹም ሃሆ ዘይትፀልኡ እንድሕር ኮይንኩም it is easy፣ ዝበለፀ ፕሌስ ዲስትሪቢዩት ክትገብሮ ትኽእል ማለት እዩ። ሓንቲ ቪድዮስ ሎማዓንቲ ኣብ ቲክቶክ ስድድ ኣቢልካያስ ኣብ ውሽጢ ሰዓት 2000 ሰባት ይርእይዋ። ኣንቱም ሰባት 2000 ማለት ብናይ ዓድና እሞ ኸይዱ ዳርጋ ዓዲ ምልእቲ እኳ ትሰምዓካ ኣላ ማለት እኳ እዩ ብካልእ ኣዘራርባ። ሕጂ it's very easy እቲ ዝተምሃርካሉ ነገር ሸር ንክትገብረሉ ትኽእል ማለት እዩ። This is social media ክንጥቀመሉ ንኽእል ማለት እዩ። ድሕሪኡ share short copy of document and at the same time whatever, okay, let's say ሕጂ እንድሕር ኣነ every once a week፣ every ሰሙን ሓንቲ ጥቕሲ፣ it doesn't matter ወላ ኣልበርት ኣንስታይን ይበላ ወላ ጆን ኬነዲ ይበላ whoever ኢልዋ ወላ ዶናልድ ትራምፕ ይበላ ብዘየገድስ ሓንቲ ጥቕሲ ኣምፅየ ሰሙናዊ እንድሕር ፖስት ዝገብር ከይነ ሰባት ወላ እውን ከምዚ ዲፍረንሻል ወይ ድማ እንትፈላለይዎም እቲ ጥቕሲ ናተይ ዝመስሎም ሰባት ከምዚ ኣነ ስለ ዘምፅኦ ዘለኹ it doesn't matter መን ይበሎ ብዘየገድስ ኣነ ዓዮም ዝዝክሩ፣ እታ ጥቕሲ ክሪኡ ከለዉ ንዓዮም ዝዝክሩ። ኣስተውዒልኩም ንፍለጥኩም ከምዚ እንድሕር ሰላም ንግሆ ንግሆ ፖስት ትገብር ከይና it doesn't matter ወላ ናይ ካልእ ሰባት ፖስት ትግበሮ ወላ ኮፒ ፔስት ትበላ። ሓደ ሓደ ግዜ ኣሎ እንድሕር ናይ ከምዚ ኣብ ፌስቡክ ገለገለ ሰባት ናይ ፅጉማት ጥራይ ፖስት ዝብሉ ሰባት ኣሎ ምሽ ዶ? ሕጂ ናይ ፅጉማት ክትሓስብ ከለኻ እስከ ክስታይ ሸር ኢልዋ ዘሎ ኢልካ ክትኸይድ ኣውቶማቲካሊ ዝክሮ ኢኻ። ገለ ገለ ሰባት ናይ ፖለቲካ ጥራይ ሸር ዝብሉ ኣለዉ። ክስታይ ሸር ኢልዋ ኾን ኢልካ ናብኦም ትኸይድ ኢኻ። What about you? እንታይ ኢኻ ፖስት ትገብር? ሕጂ ዝደለኻዮ ነገር እንድሕር ናይ ዕቤት ኮይኑ፣ ናይ ደቂ ኣንስትዮ ነገራት ኮይኑ፣ ናይ ሜክኣፕ ኮይኑ ብዘየገድስ ንስኻ ትደልዮ ነገር እንድሕር ቅድሜኻ ዝገብርዎ ሰባት ዋላ እውን ናቶም ኮፒ ምፂኻ ስሞም ኣብ ታሕቲ እናገበርካ እንድሕር ፖስት ትገብር ኮይንካ ስቲል እንታይ ትገብር ኣለኻ? ንሰባት ፕሮቫይድ ትገብር ኣለኻ፣ ዲስትሪቢዩት ትገብረሎም ኣለኻ ማለት እዩ። ስለዚ ዲስትሪቢዩት ትገብር ከለኻ ክልተ ነገራት ትገብር፣ እቲ ዘለካ ፍልጠትን ዘለካ ክእለት ናትካን ወይ ድማ ናይ ካልኦት ሰባት ኣምፂኻ ሄይ ክስቶካ ከምዚ ኢሉ ነይሩ ብዛዕባ እዚ ምሂሩ ነይሩ ኢልካ ተዘኻኽሮም ማለት እዩ። ስለዚ it's good ዝተምሃርካዮ ነገር ወይ ድማ whatever you learn ሸር ክትገብሮ ከለኻ ማለት እዩ። ሸር ክትገብር ከለኻ ሄይ ኣብዚኣ ትፈልጣ ዘለና እዚ promoting ናትካ personal branding and the same thing business brand ናትካን በበይኑ እዩ። ንበል ንምሳሌ ኣነ ማእከለ ከም ማእከለ እንድሕር ዘይተፈሊጠ፣ let's say ንኣብነት ኣብ ዝሰርሖ ዘለኹ ኣብ ሓደ ካምፓኒ፣ ካምፓኒ Z ንበሎ፣ whatever ንበሎ፣ እንድሕር ዝሰርሕ ኣለኹ ኮይነ፣ let's say ምስ ኤክስፒሪየር ዝሰርሕ ኣለኹ ሎማዓንቲ፣ ምስ ኤክስፒሪየር እንድሕር ዝሰርሕ ኣለኹ፣ እንድሕር whatever everything ብዛዕባ ኤክስፒሪየር ጥራይ እንድሕር ኣናውንስ ዝገብር ኮይነ፣ somehow እንድሕር ኣነ ወፅየ፣ they don't have any name የብለይን፣ right? ስመይ ኩሉ ናበይ ከይዱ ኣሎ? ናብታ ካምፓኒ ከይዱ ኣሎ። ሕጂ እታ ካምፓኒ እንታይ ገይራቶ ኣላ? ኣነ እንድሕር ወፅየ የብለይን ሓንቲ። What if ነታ ካምፓኒ ስመይን ጎኒ ጎኒ ነታ ካምፓኒ ስመይ እንድሕር የዕብያ ኸ? ብዘየገድስ ኣብቲ ኣይኺድ ኣብቲ ኣይኺድ ብዘየገድስ ክዕወት ምዃነይ ርዱእ ነገር ይኹን ማለት እዩ። ስለዚ ሓደ ሓደ ግዜ ሰባት ዋላ ንሽዑ ከማን ነቲ ናይ ካምፓኒ ዝሰርሕሉ ናይ ቴስላ ናይ ኣብ መካኒክ ከለኹ፣ by the way, I was doing that፣ ናይ ማዝዳ ይሰርሕ ነይረ። ናይ ማዝዳ ጃኬት ለቢስ ኤቭሪዌር ዝኸይድ ነይረ። ናይ ማዝዳ ጃኬት ነይርኒ፣ ማዝዳ ናይ ማኪና፣ ኢቭን ፖስት ዝገብረሉ ኩሉ ናይ ማዝዳ ገለ ነይሩ ማለት እዩ። ሓደ ካብቲ ከማን ዝፈትዎ ኣብዚ ናይ ኤክስፒሪየር፣ ኣብዚ ናትና ፋይናንሻል ኢንዳስትሪ፣ ገለገለ ፋይናንሻል ኢንዳስትሪ ኣየፍቅዱልካን እዮም ብጀካ ናቶም ብራንድ ናትካ ብራንድ ኢንትሮዲስ ክትገብር ወይ ድማ ናትካ ብራንድ ፕሮሞት ክትገብር ኣየፍቅዱልካን እዮም ኣብ ፋይናንሻል ኢንዳስትሪ ማለት እዩ። So ኤክስፒሪየር still you can brand, you can be whatever you want። እቲ ስኻ ክትኮኖ ትደሊ ናፃ ኮይኖም ይገድፉኻ ማለት እዩ። ምናልባት ኣብ ገለገለ ፋይናንሻል ኢንዳስትሪ እንድሕር ሪኢኹመን ሰባት ናቶም ፖስት ዘይኮኑ ዝገብሩ፣ ብዛዕባ እቲ ናይ ካምፓኒ ናቶም ጥራይ ፖስት ዝገብሩ ማለት እዩ። ስለዚ it's good። ካምፓኒታትካ ኣብ ባንክ ትሰርሕ መሓዛ ኣላ፣ ኣዝያ ንፍዕቲ እያ ኣብ ፋይናንስ፣ ኣዝያ ኣዝያ ንፍዕቲ እያ። ብዛዕባ ሴቪንግ፣ ብዛዕባ ክሬዲት ካርድ፣ ብዛዕባ ገለ ዘለዎ ኣፍልጦ ሃይ እዩ። እንታይ ኮንኪ ኣብ ዩቱብ ወፂኺሲ ዋላ ክልተ ቪድዮ ዘይትሰርሕልና ወይ ፅሕፈት ዘይትገብር? እንታይ ኢላትኒ? ባንኪ ኣይፍቀደንን እዩ ሸር ክገብር ናተይ ሓሳባት ኢላትኒ። ክሳብ ክንድዚ እውን ኣሎ ማለት እዩ። ሓደ ሓደ ግዜ ኣብ ደገን ኣብ ገዛን ይኣስሩኻ እዮም ካምፓኒ ማለት እዩ። ስለዚ ፈሊኽካ እቲ ዝተምሃርካዮ ዝፈልጥካዮ ነገር ሸር ክትገብረሉ ትኽእል ኣገባብ ክትፈጥር ክትክእል ኣለና ማለት እዩ። ኦኬ፣ ናይ መወዳእታ ናይ ቁፅሪ 5፣ ሶሪ፣ search for speaking opportunity። So ኣብ ዝረኸብካሉ ግዜ፣ ኦፖርቹኒቲ ኣብ ዝረኸብካሉ ግዜ እቲ ዝተምሃርካዮ something valuable ዝኾነ፣ something meaningful ዝኾነ ነገራት፣ meaningful ዝኾነ ነገራት እንድሕር ዛሪብካ፣ ሰባት they love value። ሰባት ቫልዩ ክፈቱ ማለት እዮም። ቫልዩ ክፈቱ ማለት እዮም። ሰባት they don't really care ክሳብ ክንደይ ትፈልጥ። ሰባት ኩሉ ግዜ ከም ዝብሎ፣ ሰባት the only thing they care is ክሳብ ክንደይ እስኻ ኬር ትገብረሎም እዩ። ኬር ትገብረሎም ማለት ንኣብነት ሓበሬታ ዝህቦም፣ ሓድሽ ነገር ዝምህሮም፣ መገዲ ዘርእዮም ሰባት ደኣ እምበር ዶክተር ኩን ፓይሎት ኩን they don't really care about you. No one cares about you. ሰባት ዝግድሶም ክሳብ ክንደይ ቫልዩ ትህቦም ማለት። ስለዚ whatever ኣብ ዝኸድካሉ ቦታ ብዛዕባ ኦፖርቹኒቲ፣ ብዛዕባ ሚኒንግፉል ዝኾነ፣ ብዛዕባ ዕብየት፣ ብዛዕባ ለውጢ፣ ብዛዕባ ኣብቲ ከባቢ ዘጋጥም ዘሎ ነገራት ንሰባት ክሕግዝ ዝኽእል ነገራት እንድሕር ሼር ጌርካ people will love you, they will love you። ክፈትዉኻ እዮም ሰባት። ሰባት ኩሉ ግዜ ኢንፍሉወንስ ክትገብር ትኽእል ኢኻ። ኣብ ሰባት ከዓ ዘለካ መስትያት እንታይ ክኾን፣ ዓቢ ክኾን ማለት እዩ። ብቀዳማይ እንታይ ኢልና ነርና? ፐርሰናሊቲ ናትካ ሰባት የምፃልካ፣ ራይት? እንድሕር ኣብ ንሓዘን ከይድካ ብዛዕባ ኩዕሶ ትዕልል ኮንካ ወይ ድማ ሰባት ብዛዕባ ቁም ነገር ንዓለሉ ስኻ ምፂኻ ኩዕሶ ትብል ኮንካ ሲ መን የሰምዓካ? ክላስ ፅሉል ክብሉካ እዮም። ምናልባት ኩዕሶ ምዕላል ፀገም የብሉን፣ ግን መስዮም ኩዕሶ ዝዕልሉ ሰባት፣ ራይት? እንድሕር እቲ ዘለካ ነገራት ግን ኣብ ዝኾነ ቦታ ከድካ ሰባት ዘይፀልእዎ ነገር እንተሃልዩ ኮይኑ እንታይ እዩ? ሚኒንግፉል ኮኔክሽን ይደልዮም ማለት እዩ። ሓደ ኩሉ ግዜ ዘዕቢ ነገራት እንድሕር ትገብር ኮንካ ሰባት ኣይፀልእዎን እዮም ማለት። ስለዚ ካሊእ ኔትወርክ፣ network both online and offline። ገለ ሰባት እንታይ ይብሉ? ኣነ እኮ ምስ ሓበሻ ብዙሕ ኣይኮንኩን፣ ኣነ እኮ ምስ ሰባት ኣይልግብን እየ። I know what፣ ምስ ሰባት እንድሕር ዘይትለግብ ኮንካ ገዳም ምኻድ ጥራይ፣ ወላ ሓንቲ ካሊእ የለን። ምስ ሰባት ዘይትልገቦ ቦታ ኣብኡ ጥራይ፣ በረኻ ምውፃእ ጥራይ፣ ወላ ሓንቲ ካሊእ የለን። ኣብ ከተማ እናነበርካ፣ ኣብ ዓድና ኣብ ክንደይ ኣሽሓት ሰባት ዝነብሩሉ ቦታ እናነበርካሲ እሞ ከዓ ኣብ ኣዝዩ ዓለም ኣብ ቆሸት እናኾነትሉ እናመፀትሲ ንስኻ ካብ ሰባት ተነፂልካ ባዕልኻ ብፍቓድካ ክትነብር ኣዝዩ ገበን እዩ። Even it doesn't give you ታሽሙ ማለት እዩ። የስ፣ ምናልባት ምስ ኩሉ ሰብ ሆሆ ደይትብል ክትኸውን ትኽእል ኢኻ፣ ግን ኣትሊስት ኔትወርክ ክህልወካ ከሎ ፅቡቅ እዩ ማለት እዩ። ሰባት ድውል ኣቢሎም ሄይ ብዛዕባ እዚኣ እባ ንገረና ክብሉካ ደኣ ኣለዎም ደኣ እምበር እንድሕር ጠቕላላ ዘይትርከብ ኮንካ ግን ሰባት እንታይ ክብሉ እዮም? ወላ ሓንቲ ክብሉካ ኣይክእሉን እዮም። ስለዚ እቲ ናትካ ኔትወርክ ወይ ድማ ናትካ ፍልጠት ምስ ሰባት፣ ባይ ዘ ወይ ኣብ ካናዳ ሓደ ዝተምሃርክዎ ነገር ክነግረኩም እዩ። ኣብ ካናዳ እስኻ ክሳብ ክንደይ ትፈልጥ ኣይኮነን ዘገድስ፣ እቲ ቀንዲ ዘገድስ ንመን ትፈልጥ እዩ። እስኻ ኣብ ኩሉ ሰክተራት ዘለዉ ሰባት እንድሕር ትፈልጥ ኮንካ፣ ንኣብነት ኣብ ፋይናንስ ዘሎ ዓውዲ፣ ኣብ ኮምፒውተር ሳይንስ ዘሎ፣ ኣብ ናይ ጥዕና ዘሎ ሰብ፣ ኣብ ካሊእ ዘሎ ሰብ እንድሕር ትፈልጥ ኮንካ ብሓንቲ ቴሌፎን ገለ ፀጊማትካ ሄይ ብዛዕባ እዚኣ እንታይ እንታይ ኣፍልጦ ኣለካ፣ ራይት ኣወይ ክነግረካ እዩ። ብዛዕባ ናይ ኢሚግሬሽን ዓርከይ ኣሎ ሕጂ፣ ኤኒቲንግ ናይ ኢሚግሬሽን ዝኾነ ሰብ እንድሕር ሓቲቱኒ ኦይ I know ብዛዕባ ኢሚግሬሽን ዝብል because he is behind me፣ እሱ ብድሕረይ ኣሎ። ኤኒ ኮሽን ኣብ ዝኾነ ሰዓት ይምልሰለይ። And any question ናይ ፋይናንስ ዘለዎ ከዓ ንሱ ይቐበሎም እዩ ነቶም ናቶም ክላይንት። ብዛዕባ ፋይናንስ ፀገም የለን፣ ዘለካ ሕቶ ሃበን ይብሎም። ኩሉ ሕቶታት ዝፅሕፎ ናይ ቶም ናቶም፣ እሱ እኮ ናይ ኢሚግሬሽን ሰራሕተኛ እኮ እዩ። ብዛዕባ ኢሚግሬሽን ዘገልግል ምሽ፣ ብዛዕባ ግሩፕ ኦፍ ፋይቭ፣ ብዛዕባ ናይ ስፖንሰር ገለ መለ ይሰርሕ። ግን ናይ ፋይናንስ ሓበሬታ ብምሉእ እንታይ ይገብር? ሕቶታት ይቕበል። ይድውለለይ፣ ማእከለ ብዛዕባ እዚኣ እዚኣ እንታይ እያ? ኢንቨስትመንት እንታይ እያ? ሴቭ እንታይ እያ? ኣበይ ሓይሽ? ከመይ ሓይሽ? ገለ ዝብል ኣነ ከዓ ብሪፍሊ ብዛዕባ እቲ ዝፈልጦ ነገር የማኽሮ ማለት። ስለዚ ንኔትወርክ ናትካ ወይ ድማ ኔትወርክ ናትካ ክዓቢ እንድሕር ደሊኻ ኦንላይን ይኹን ኦፍላይን ቀዳማይ ኣቴንድ ኢንዳስትሪ ኢቨንት፣ ኤኒ ኢቨንት፣ ኮንቨንሽን እንድሕር ኣሎ ብናይ ስራሕኻ ወይ ካሊእ ምብፃሓት እንድሕር ኣሎ ኮይኑ ኣቴንድ ምግባር ፅቡቅ እዩ። ቢካዝ ስሎውሊ እንታይ ክትገብር ትኽእል ኢኻ? ኤክስፓንድ እናገበርካ እቲ ናትካ ኔትወርክ እንዳዓበየ ክኸይድ ይኽእል ማለት እዩ። ካልኣይ ጆይን ፕሮፌሽናል ኦርጋናይዜሽን፣ ዝኾነ ናይ ፕሮፌሽናል ኦርጋናይዜሽን ኣብቲ ከተማኻ እንድሕር ኣሎ ኮይኑ እንታይ ክትኮን ኣለካ? ጓይላ ምእታው ፅቡቅ እዩ። ጓይላ፣ there is a lot of ጓይላ these days, but at the same time ከዓ ኣብ ካሊእ ሰሚናራት ከዓ ምስታፍ እንታይ very very important። ኦኬ፣ ኣብ ክስቶ ዘራፊ ጥራይ መፂ ዘይኮነ፣ ክስቶ ሳዕሳዓ ጥራይ ዘይኮነ፣ at the same time ከዓ እቲ ፕሮፌሽናላት ዘለዎ ናይ ማርኬቲንግ ክኸውን ይኽእል፣ ናይ ገለ ክኸውን ይኽእል፣ ናይ ዝኾነ ይኹን ከዕብየካ ዝኽእል ነገር እንድሕር ኮይኑ ኣብቲ ዘለካ ዓዲ ኩሉ ግዜ ኣሎ። ሰርች ጌርካ ጉግል ምኻድ ኣዝዩ ፀቢቑ ማለት እዩ። ካሊእ ፓርቲሲፔት ኢን ኔትወርኪንግ ግሩፕስ ማለት እዩ። ኣብ ዝኾነ ግሩፕ ናይ ኔትወርክ ፅቡቅ እዩ ምስታፍ፣ ምክንያቱ ሓደሽቲ ሰባት ትላለ፣ ሓድሽ ነገራት ትርኢ፣ ሓድሽ ኩርናዕ ትፈልጥ፣ ቅድሚ ሕጂ ሓሲብካሉን ብዛዕባኡ ተመራሚርካሉ ዘይፈልጠካ ነገር እንታይ ክትገብር ትኽእል ኢኻ? ኣእምሮኻ ክሰፍሕ ይኽእል ወይ ድማ ተሓስባኻ ማለት እዩ። ብኡ መጠን ዝፈለጥካዮ ሰባት ዘለዎም ዝህቡ፣ ራይት? At the end of the day ባናና ኣራንሺ ክትበካ ኣይትኽእልን እያ። ኣራንሺ ማንጎ ክትበካ ኣይትኽእልን እያ። ማንጎ ማንጎ ትበካ፣ ኣራንሺ ኣራንሺ ትበካ፣ ባናና ባናና ትበካ፣ ራይት? ኩላትና ንሰማማዕ ኢና ኣብዚኣ? ሰብ ከዓ ኩዕሶ ዝርኢ ጥራይ እንድሕር ኮይኑ ብዛዕባ ኩዕሶ ጥራይ ይዛረብ። ኣብ ዝኾነ ቦታ ዋላ ብቸርች ረኺብካ ብዛዕባ ኩዕሶ ጥራይ ክዛረበካ። ብዛዕባ ኩዕሶ ጥራይ ትፈልጥ፣ ብዛዕባ ፖለቲካ ጥራይ ትፈልጥ እንድሕር ኮይንካ ናይ ፖለቲካ ዋላ ቤተክርስትያን ከድካ ብዛዕባ ፖለቲካ ጥራሕ ተብል ኢኻ። ስለዚ ፖለቲካ ፀገም የብሉን፣ ኩዕሶ ፀገም የብሉን። But at the same time ዳይቨርሲፋይድ ወይ ድማ ባላንስ ክኸውን ኣለዎ ማለት እዩ። በቲ ናይ ህይወትካ ዘድልዮኻን በቲ ናይ ምዝንጋዕ። ኩዕሶ ከም ካልኣይ ናትና ምጮ ንኩላትና ሲ ኩዕሶ ምርኣይ ሲ ከም ካልኣይ ደረጃ ንሰርዖ እዩ። ብካልኣይ ደረጃ ንሰርዖ እምበር ቀዳምነት ሰሪዑ ብጀካ ኩዕሶ ህይወተይ ክትነብር ኣይትኽእልና ዝብል ሰብ ኣሎ ድዩ? የብልናን፣ ራይት? ስለዚ እቲ ቀዳምነት ንኩላትና ዘራኽበና ነገር ኣሎ። ዕብየት፣ ፍቕሪ፣ ምትሕግጋዝ፣ ሓልየት፣ ገለገለ ዝበሃሉ ካራክተር ኣለዉ። ብኦም ኢና ቀዳማይ ንራኸብ። ድሒሩ ከዓ በቲኦም ተራ ነገር፣ በቲኦም ናይ ግዜያዊ ሓጎስ ዝህቡና ከዓ ብኦም ከዓ እንታይ ንኸውን? ንጣመም ማለት። ስለዚ ብዝተኻእለና ኣብ ዝኸድናዮ ቦታ ሚኒንግፉል ዝኾነ ኮኔክሽን ንፍጠር። ሰብ ገንዘብ እዩ፣ ሰብ ወርቂ፣ ሰብ ኩሉ ነገር እዩ ማለት እዩ። ደሞር ሰባት ትፈልጥ፣ ደሞር ኢንፎርሜሽን ይህልወካ፣ ደሞር ቢዝነስ ክትገብር ትኽእል፣ ደሞር ሪሌሽንሽፕ ክትገብር ትኽእል፣ ዋትኤቨር ዝደለኻዮ ነገር ክትገብር ትኽእል ኢኻ ማለት እዩ። እንድሕር ሰባት ዘይትፈልጥ ኮይንካ፣ 10 ሰባት ጥራይ ትፈልጥ እንድሕር ኮይንካ፣ ምናልባት እያ ናትካ ዓለም ቁሩብ ፅብብ ዝበለት ክትከውን ትኽእል እያ። ስለዚ ደሞር ሰባት ዝበለጥካ ዓለምካ ደሞር ገፋሕ ትኸውን፣ ደሞር ኣረኣእያኻ ዝተፈላለየ ነገር ክኸውን ይኽእል ማለት እዩ። ኦኬ፣ ድሕሪኡ build a community. It could be online, it could be in person ማለት እዩ፣ ወይ ድማ ኦፍላይን ማለት እዩ። ኮሚኒቲ ናይ ዋትሳፕ ግሩፕ ድዩ፣ ናይ ገለ ድዩ፣ በቲ ስኻ ዘለኻዮ። ሓንቲ ናይ ዋትሳፕ ግሩፕ ኣላትኒ። ኣብ 2 ወርሒ፣ ኣብ 3 ወርሒ፣ I think ከባቢ ሽሕን ገለን ሰባት ዘለዋ። ኣብ 2 ወርሒ፣ 3 ወርሒ ምናልባት ቅድሚ ተማሪኩም ከይንኩም ናይ ስቶክ ማርኬት ናይ ኢንቨስትመንት ከም ጊፍት ገለ 3 ሰዓት፣ 4 ሰዓት ክላስ ኣዳልየ ዝህቦም ክላስ ኣለኒ። ስለዚ እቲ ዝተምሃርካሉ ነገር ወይ እቲ ዝፈለጥካዮ ነገር፣ እቲ ዘለካ ክእለት፣ እቲ ዘለካ ተመክሮ ብኡ መጠን ብኡ ሰባት ቢልድ ክትገብር፣ ግሩፕ ናይ ፌስቡክ ድዩ፣ ግሩፕ ናይ ዋትሳፕ ድዩ፣ ወይ ኣብ ከባቢኻ ዘለዉ ሰባት ብምእካብ ድዩ እንታይ ክትገብር ትኽእል ኢኻ? እቲ ኮሚኒቲ ናትካ ቢልድ ክትገብሮ ትኽእል ኢኻ ማለት እዩ። እንድሕር ኮሚኒቲ ዘይብልካ ኮይኑ፣ ኮሚኒቲ ክብል ከለኹ it doesn't mean just community organization ናይ ፖለቲካ ወይ ናይ ገለ ጥራይ ዘይኮነ፣ ኮሚኒቲ በቲ ንስኻ ትደልዮ። ምክንያቱ ኣብዚኣ ዘለና ሰባት ኩላትና ንሰማማዕ ዶ? እዚኣ ክላስ ንሓደ ወርሒ ክትቅፅል ወይ 2 ወርሒ ክትቅፅል ዝደልይዋ ሰባት ኣለኹም ዶ? ዋላ 3 ወርሒ ክትቅፅል። ኩላትና፣ ራይት? ስለምንታይ? ስለምንታይ ትደልይዋ ክነግረኩም እየ። ስለምንታይ ትደልይዋ? መን ኣሎ ስለምንታይ እዚኣ ክላስ ክትቅፅል ዝደልያ ሰብ ኣሎ? ሓደ ሰብ ዝነገረኒ እስከ። ስለምንታይ ክትቅፅል ትደልይዋ? ኤርሚያስ፣ ስለምንታይ? ከምዚ ንኣነ ዮርዳኖስ ክዛረብ እንድሕር ኮይነ፣ ኢምፓወር ትገብረኒ እያ። ሞር ኢነርጂ ይረክብ ኣብዚ ምሳኦም ጆይን ክገብር ከለኹስ ሞር ኢነርጂ ይስምዓኒ። I think ከምዚ ሞር ከዓ ክንከይድ ንኽእል፣ ብዙሕ ነገር ክንገብር ንኽእል ማለት እዩ እንድሕር ሓቢርና። Thank you። እታ ቀዳመይቲ መዓልቲ ተሓተኩም ነይረ፣ ግን ቀዳመይቲ መዓልቲ ኩሉ ሰብ ጫውጫው እዩ ዝብል ነይሩ። ኣንታ እቲ ሚት ዘይገብሮ ቴሌፎኑ፣ ኣንታ እዚ ከምዚ ዘይገብር፣ ኣንታ እንታይ እዮም እዚኦም፣ ኣንታ ሓበሻ ይሰምዑ እንዲዮም፣ ኣንታ ከምዚ ኣብ ርእሲ ኩላትና ሳያ ነይራ ቀዳመይቲ መዓልቲ። ላይክ ናይ ዝበዛሕና ማለት እዩ፣ ነት ናይ ኩላትና። ናይ ዝበዛሕና ግን ከማይ ነይራ። But slowly ኣብዚአን 2 ወርሒ we build a culture፣ ሓደ ካልቸር ቢልድ ጌርና። እንታይ ንዛረብን እንታይ ኣይንዛረብን፣ ከመይ ጌርና ንዛረብ፣ ቪድዮና ክንከፍት ከም ዘለና ፕሮፌሽናል ረእይዋ። ፌቨን ጥራይ ንእሽተይ ተሪፋትና ነይራ። ፌቨን ከዓ ከምዚኣ ምባል ገዲፋታ። You see? So the more community build ዝገበርካ፣ the more ምሕዝነትካ፣ ናትካ ቢዝነስ፣ ናትካ ሪሌሽንሺፕ፣ ናትካ ኩሉ ነገራት እንታይ እናኾነ ይኸይድ? እንዳዓበየ ይኸይድ ማለት እዩ። ስለዚ ኤቭሪዋን ኣብ ዘለና ከዓ በብቲ ዘለና ክእለት፣ በብቲ ዘለና ዓቕሚ፣ በብቲ ንገብሮ ነገራት እንታይ ክንገብር ንኽእል ኢና? ቢልድ ክንገብር ንኽእል ኢና ማለት እዩ። ኣብቲ መጀመርታ ግዜ ጫውጫው ክትከውን እያ። ሓንቲ ሰሙን ምስ ከድካ ሰባት እናበሉ እናወሓዱ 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 እናወሓዱ፣ ግን ከዓ እቶም በብሉፃቶም ሰባት ምሳኻ ክኾኑ እዮም ማለት እዩ። ሕጂ ንድሕር ኣብ ፌስቡክ ሪኢኹም፣ ንድሕር እትው ኢልካ ኣብ ፌስቡክካ እቶም ዝመፁኻ ሰባት ፍሉጣት እዮም። እቶም ንስኻ ሸር ትብለሎም፣ እቶም ላይክ ትብለሎም ሰባት እዮም ዝመፁ። ኦልሬዲ ባይ ዲፎልት ካይፈለጥካ ከለኻ፣ ካይተረዳእካ ሓደ ኮሚኒቲ ቢልድ ተገይሩሎ ኣብ ፌስቡክካ። እቶም ኩሎም ዝስዕቡኻ ምናልባት ንድሕር ስእሊ ፖስት ትገብር ኮንካ ስእልኻ ጥራይ እዮም ክርእዩ ዝደልዩ። ሓድሽ ነገር ክርእዩ መጀመርታ ቀጨውጨው ይብሎም እዩ። ስለዚ ሓደ ግዜ ዝከረኒ 2018 ንገለ ሓንቲ ቪድዮ ፖስት ኢለሲ፣ ኖርማል ቪድዮ ከ ናይ ሰብ እያ ሸር ዝገበርኳ። ሕጂ እቲ ፃዕዳ ነይሩ ምሳይ ኣብ መካኒክ የሰርሕ ነርና ኣብ ኮስታየር ዝበሃል ሲ፣ ማከል ኢልና ቤት ክንደይ ፌስቡክ ናይ ፍሬንድስ ኣለካ ገለ ኢልንስ 750 ሰባት እዮም ነይሮም 2017 ገለ ማለት እዩ። "Oh my gosh, you famous!" ፃዕዳ እዩ። "You famous!" ገለ ኢልኒ። ዋይ ዋይ ዋይ፣ ኩላ ኤርትራውን ከዓ ኣይትሪያ 750፣ ኣነ ዝተሓትኩ እንደ ኢለ ብዚኣ ልበይ። ንሱ እስከ ክንደይ ፍሬንድስ ኣለዎ? 35 ሰባት። ኣዝዩ ፀቢብ ፍሬንድስ ናቶም ማለት እዩ። ሕጂ 750 ሰባት ከማን እንድሕር ኣብ ፌስቡክ ኣለዉኻ ኮይኖም፣ it's easy። ጥራይ the way build ዝገበርካዮ ምናልባት መጀመርታ ትም ኢሎም ብስእልኻ ሪኦም ብገለ ሪኦም ዝመፁ ክኾኑ ይኽእሉ እዮም። እንተዘይከይኑ እውን 700 ሰባት ጥራይ እንድሕር ኣለዉኻ ኮይኖም ሪል ከምዚኣ ሕጂ ኣብዚኣ ዘለና፣ ኣብዚኣ ዘለና ሲ እቶም 60፣ 70፣ 100 ሰባት ዘለና ሎማዓንቲ እዚኣ እንታይ ኢና? ወላ ዓመት እንተኸድና ኣይክንፀሎን ኢና። ቢካዝ እንታይ ኮይና ሓደ ካልቸር ቢልድ ጌርና ኣለና። ሓደ ዕላማ ከራኽበና ዝኽእል ዲፋይን ጌርና፣ ንምንታይ መፂና ከም ዘለና ኩላትና ንፈልጥ ሰባት ኢና ኣብዚ ማለት እዩ። ስለዚ ኦንላይን ይኹን ኦፍላይን build a community። The more community build ዝገበርና the more business, the more ካልእ ነገር ክንገብር ንኽእል ኢና ማለት እዩ። መወዳእታ ናምበር 6 ከዓ don't be afraid to speak in public። I know ቀዳማይ ግዜኻ ካልኣይ ግዜኻ it could be a little bit እዚ embarrassing ክኸውን ይኽእል እዩ፣ but believe or not the more ታሽም ዝገበርካ። By the way ዙም ላይቭ ክምህር ኢለ ወይ ድማ ኣብ ላይቭ ክወፅእ ኢለ ዳርጋ ሓሲበ ይፍለጥኒ ንሕብለኩም ምግናን ኣይኮነን። ግን what I do ሓደ ግዜ ቲክቶክ ን2 ወርሒ በቃ I would be training ክገብር እየ ነፍሰይ ኢለ ማለት እዩ። ኣርእስቲ ሒዘ ይኸይድ 10 ነገራት ብዛዕባ እዚኣ ኢለ ዙም ላይቭ ወፅእ ማለት እዩ ኣብ ቲክቶክ። ሰብ 70፣ 80፣ 90 ሰባት ይከታተሉኻ። ሕጂ ሽዑ ተመሊስካ ኣናላይዝ ትገብሮ፣ እቲ ሙሉእ ዝገበርክዎ ኣናላይዝ ትገብሮ። ኦኬ፣ ስለዚ ኣብ ላይቭ ክወፅእ ከለኹ ከምዚኣ ክብል የብለይን፣ እዚኣ ክብል የብለይን። ግን ቲክቶክ I used እንታይ ገይረዮ ከም ክእለተይ ከዕብየሉ ዝኽእል ግን ላይቭ ብናፃ እናወፀኹ ዘኽፍለኒ ሰብ የለን። ላይቭ ወፂኻ ኢሉ ራይት ሓንቲ ሰዓት ሓንቲ ሰዓት ሓንቲ ሰዓት ሓንቲ ሰዓት ምሸት ዘኽፍለኒ ነገር የለን። እቲ ቪድዮ እውን ሸር ኣይከውንን እዩ፣ ኦልሬዲ ይድምሰስ እዩ። ንዓይ ኣለኒ ምሳይ ሪከርድ ዝኾነ፣ ሰባት ግን ብሎ ክርእይዎ ኣይክእሉን እዮም። I use it as advantage ፓብሊክ ስፒኪንግ ክዛረበሉ ኢለ ከም ሓንቲ ናይ ክእለት ቦታ ገይረ ማለት እዩ። ስለዚ ምሸት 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 ኣብ ሰሙን ክልተ መዓልቲ ሰለስተ መዓልቲ ኤቭሪ ታይም እንታይ ወፅእ ነይረ? ኣብ ላይቭ ወፅእ ነይረ ኣብ ቲክቶክ ማለት እዩ። ስለዚ ብዝደለኹሞ ቦታ ተደሊኹም ብቲክቶክ ዲኻ፣ ተደሊኻ ብዙም ዲኻ፣ ተደሊኻ ብገለ ድዩ፣ እንተደሊኻ ብዩቱብ ድዩ፣ ፌስቡክ ድዩ፣ ዋትኤቨር ብዘለካ ነገር ካይተሰከፍካ ወይ ካይፈራሕካ እንታይ ክትገብር ኣለካ? ክዛረብ ክትክእል ኣለካ ማለት እዩ። ብሰንኪ ዘይምዝራብካ ብዙሕ ነገር ክሓልፈካን ክትስእንን ትኽእል ኢኻ ማለት እዩ። ስለዚ ዘለውና ነገራት ናብ ፓብሊክ ጥራይ እንታይ ሓንቲ ዓይነት ነገር ዘይኮነ ኩሉ ግዜ ኣናላይዝ እናገበርና ኦኬ እዚኣን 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 ኣብ ቀዳመይቲ ቪድዮ ከምዚኣ ገይረ ነይረ፣ ኣብ ካልኣይቲ ቪድዮ እዚኣ ክትምላእ ኣለዋ፣ እዚኣ ከተብል ኣለዋ። ድሕሪኡ ስሎውሊ ስሎውሊ እንታይ ክህልወካ እዩ? ናትካ ጋይድላይንስ ክህልወካ እዩ። ሕጂ ሳምታይምስ ፎሎ ዘይገብሮ ከይነ እምበር ኣላትኒ፣ እዚኣ ኣላትኒ፣ ወረቐት ኣላትኒ፣ ኣይትሪእዋ ኣለኹም እምበር 15 ጋይድላይንስ ኣለዋ። ኣብ ሓንቲ ቪድዮ ዩቱብ ክሰርሓ እንድሕር ከይነሲ እዚኣን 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 ነገራት ክህልዋ ኣለዎን ዝብላ ማለት እዩ። ንኣብነት ዘረባ ጥራይ በይኑ ከይከውን፣ ሰባት ኤዱኬሽን በይኑ ኣይፈትውን እዮም ምሽ? So it must have joke ክህልዋ ኣለዎ፣ ከምዚኣ ክትህልዋ ኣለዋ፣ ብዛዕባ እዚኣ ክትህልዋ ኣለዋ ዝብላ 15 ነገራት ኣብ ሓንቲ ቪድዮ ክሰርሕ ከለኹም ክገብረላ ኣለኒ ኢለ ዘውፃእኽዋ ሕጂ ኣላ። ሕጂ ቀረባ ግዜ የውፅያ። ድሕሪ ክንደይ ታሽሙ ሕጂ ዝኾነ ቪድዮ ካብአን ወፃኢ ካብተን 15 ነገራት ነጥብታት እንድሕር ዘይብላ ኮይኑ ከምቲ ዝድለ ቪድዮ ሰሪሐ ክብል ኣይክእልን እየ ማለት እዩ። ወይ ድማ ደምሲሰ ካልኣይ ግዜ ክገብራ ክግደድ እየ ማለት እዩ። ስለዚ መጀመርታ ግዜ whatever ዘለካ ከተውፅእ፣ ሰከንድ ግን ድሕሪ ቁሩብ ግዜ ግን ናትካ ክእለትካ እንዳዓበየ ስለ ዝኸይድ ሕግታትን ወይ ድማ መምርሕታት ንዓኻ ከኽይዱኻ ዝኽእሉ ወይ ድማ ኣብቲ ትደልዮ ዘለኻ ነገር ዕዉታት ከግብሩኻ ዝኽእሉ ከተውፅእ ትኽእል ኢኻ ማለት እዩ። ኦኬ፣ መወዳእታ፣ don't forget that we love you. Thank you so much. And don't forget, don't really forget that we really, we really love you so much. Okay? ናይ ሎማዓንቲ ክላስ ኣብዚኣ ወዲኣ ኣላ። ሰላምኩም ይሰስን ይብዛሕ። And ሕቶን መልስን እንድሕር ኣሎ we can go ማለት እዩ። I think ኣብ ሰዓት ወዲአ ሎማዓንቲ። Thank you ዳን ሓወይ።